ወላዲተ ስምየ ማርያም ጽዮን ለዓለም ወለዓለመ ዓለም። ናአኵተከ ዘንሴብሐከ ንባርከከ ዘንተአምነከ ንስእለከ ዘናስተበቍዐከ ንገኒ ለከ ዘንትቀነይ ለስምከ ቅዱስ። እሰግድ ለከ እዘለከ እሰግድ ኩሉ ብርክ ወለከ ይትቀነይ ኩሉ ልሳን። አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት አምላክ አንተ ለኩሉ ዘሥጋ ወለኩላ ዘነፍስ። ንጼውዐከ ንነበከ መምሃረነ ቅዱስ ወልድከ እንዘ ይብሉ አንትሙሰ ሶበ ትጼልዩ ከመዝ በሉ። ቅዱስ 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 እግዚኣብሔር ኣምላኽና ዝነበርካ ዘለኻ ንኹሉ ኣሕሊፍካ ድማ ንዘለኣለም ኣለም ትነብር። ካብ ምስራቅ ክሳብ ምዕራብ ካብ ሰሜን ክሳዕ ደቡብ ስምካ ንዘለኣለም ኣለም ተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ፣ ስለ ንግስነትካ፣ ስለ መለኮትነትካ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዛእካ፣ ንሰግደልካ ኣለና። ሰዓት መዓልቲ ዝባረካልና ንስኻ ኢኻ እሞ ሰዓት እዛ ምሸት እዚኣን ሰዓት እዛ ለይቲ እዚኣን ድማ ባርኸልና። ነብጽሖ ጸሎት ተቐበለልና። ተቐቢልካ ሰሚዕኻ ድማ መዓት ዘቑርር ምሕረት ዘውርድ ሓጢኣትና ደምሲሱ መወዳእታና ዘጸብቕ ግበረልና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ድማ ሰላም ሃበና። ነዚ ዘሎ ሽግርን መከራን ኣቑረልና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና፣ ብኢድ መላእኽታ ሓልወና። ነፍሰ ኣመቱ ሃረገ ወይን ገነት መንግስተ ሰማይ ኣዕርፈልና፣ ሕዙናን ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ ኣለኹ፣ ብሕልናኺ ድንግል ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ቡሩኽ ጸጋ እግዚኣብሔር ምሳኺ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ጸራዬ ኃጢአት ደምሳሴ አበሳ ወልዱ ደብሩ ከሳቴ ብርሃን ኣንትሙ አበየ ካህናት ወአበየ ዲያቆናት ዑራን ሳድጎ ሕፃናት በበስምክሙ ኩኑ ፍቱሓነ ወንጹሓነ ኢረስየነ ጽግልዋን ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ሓልወና፣ ብኣቡነ መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ናይ ምስጋና ጸሎት ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲኡናን ይሓልውናን ኣቕሪቡናን ተቐቢልናን ተመሃቡናን ኣጽኒዕና ክሳዕ እዛ ሰዓት እዚኣ እውን ኣብጽሕና እዩ። ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉን ዝሕ እግዚኣብሔር ኣምላኽና ንልምን ኣለና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብጻሕኻና ነመስግነካ ኣለና። ኦ ጎይታ ይቕረ በለና፣ ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅናትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ፣ ካብ ኩሉ ህዝብኻ እውን ኣርሕቕ፣ ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና፣ ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕው ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን። ናይ ንስሓ መዝሙር፣ መዝሙር 51። ኦ ኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ ብፍርድኻ ንጹህ ኰንካ ትርከብ፣ ኣነ ንኣኻ ጥራይ በደልኩ። ኣብ ቅድሜኻ እከይ ገበርኩ፣ እኖ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እነሆ ንሓቂ ኣብ ውሽጢ ኢኻ እትደልዮ፣ ኣብ ሆንጦ መሃረኒ፣ ምእንቲ ክጸሪ ብስስዕ ኣጽርየኒ። ካብ በረድ ክጹሕ ዶ ሕጸበኒ፣ እተን ዝቐጥቀጥካ የናጽም ተሐጐሳስ ባህታን ሓጐስን ኣስምዓኒ። ገጽካ ካብ ሓጢኣተይ ከውለኒ፣ ብዘሎ ኣበሳይ እውን ደምስሶ። ኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጢ ሓድስ። ካብ ገጽካ ኣይትደርብየኒ፣ ቅዱስ መንፈስካ ኣይተግድፈኒ። ሓጐስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ኹምሮም፣ እየ ሓጥኣን ናባኻ ክምለሱ እዮም። ወኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ጽድቅኻ እልል ክትብለሉ እያ። ጐይታይ፣ ኣፈይ ምስጋና ክነግር፣ እስኻ ናፍረይ ክፈት። መስዋእቲ ባህ ኣብለካኒ እንተዘይኮነስ መቕረብኩልካ ነይረ። መስዋእቲ መራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ፣ ንስቡርን ቁጥቁጥ ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካትያት ኢየሩሳሌም ንደቕ ሽም መስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ፣ ሽዑ ኣብ መሰውኢኻ ኣራሑ ኣቕርቡልካ እዮም። ሃሌሉያ። መምህር ተኽሉ። መዝሙር 130፣ ዶክተር ጽጋቡ 131፣ ዓይነ ኣለም 132። ኣይፎን 443783፣ 134፣ ኣቦ ቀሺ 137፣ 138 ክደግማ እየ። ብምሉእ ልበይ የመስግነካ፣ ቅድሚ ኣማልኽቲ ምስጋናኻ እዝምር። ንቓልካ ሓለፋ ኩሉ ስምካ ኣዕቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ ክሰግድ ንስምካ ስለ ሳህልኻን ሓቅኻን ኢለ ከመስግኖ እየ። በታ ዝጸዋዕኩላ መዓልቲ መለስካለይ፣ ኣትባዕኻን ነፍሰይ ኣበርታዕካ። ጐይታየ፣ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሔር ዓቢ እዩ እሞ፣ ብዛዕባ መንገድታት እግዚኣብሔር ክዝምሩ እዮም። እግዚኣብሔር ልዑል እዩ እሞ ንትሑት ይሪኦ፣ ንዕቡይ ካብ ርሑቕ የለልዮ። ብማእከል መከራ እኳ እንተኸድኩ ንስኻ ህያው ትገብረኒ፣ ኢድካ ካብ ኩራ ጸላእተይ ትዝርግሕ፣ የማነይቲ ኢድካ ተድሕነኒ። እግዚኣብሔር ክፍጽመለይ እዩ። ጐይታየ፣ ጸጋኻ ንዘለኣለም ይነብር፣ ንተግባር ኣእዳውካ ኣይትሕደጎ። ሃሌሉያ። መምህር ተኽሉ 141፣ ዶክተር ጽጋቡ 142፣ ዓይነ ኣለም 146፣ ወቐሺ 147። ካልኦት ተልዮም ሃቡ፣ ወንጌል ገብር እያ ተልዮም። ኣይፎን 44 ኢላ ትጅምር ዘላ፣ 147፣ 148 ከንብባ እየ። ሃሌሉያ። እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኩም መላእኽቲ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንዎ፣ ኣቱም ብሩሃት ከዋኽብቲ ኣመስግንዎ፣ ኣቱም ናይ ሰማየ ሰማያት ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለመ ዓለም ኣቑሞም ዘይሓልፍ ሕጊ ሃቦም። ንእግዚኣብሔር ካብ ምድሪ ኣመስግንዎ፣ ኣቱም ገበላት ባሕርን መዓሙቕን ኩልኹም፣ ኣቱም በረድን ሓዊ ኣስሓትያ ቃሉ እተስልጥ ህቦቡላን፣ ኣቱም ኣኽራንን ኮራቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩልኹም እንስሳን ለመም ትብሉ ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣጉባዝን ጎራዙትን ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ፣ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ይጽበ ነበረ። መንፈስ ይጽበ ነበረ፣ መንፈስ ቅዱስ ድማ ነበሮ። ነቲ መሲህ እግዚኣብሔር ከይረኣየ ሞት ከም ዘይርኢ ድማ ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቆፎ፣ ንኣምላኽ እውን ከምዚ እናበለ ኣመስገነ። ወጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስሌር ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። ነፍሰይ ግና ኣብ መሬት ካለኹ ተነስሒ፣ ምኽንያቱ መሬት ኣብ መቃብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የብሉን። ኣብ ሕይወት ተመስሎ የብሉን። ካብ ድቃስ ለይቲ ተንሲእኪ ናብ መድሓኒኺ፣ ንስኻ ኦ ኣምላኸይ መሓርየይን ኣድሕነኒ እናበልኪ ተመስገኒ። ንኣብ ንወልድ መንፈስ ቅዱስ ምስጋና ይኹን። ኣሜን። መዋዕል ሰብ ዘይውዳእ ዶክተር ጽጋቡ። መዋዕል ሰብ ዘይውዳእ። ኣይንበብን እዩ፣ ድቕቕ ኢሉ ኣሎ። እዚ ዓለም እዚ ኸዓ ንዘለኣለም ዝነብር እንተዝኸውንሲ ነፍሰይ ንጹህ ዝኾነ ምኽንያት ምሃለዎ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እምብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ነቲ ናይቲ ተቐባሊ ቅርጽ ኣብነት ብምውሳድ ኣፍ ልበይ እናወቓዕኩ፣ ኦ ኣምላኸይ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ንጽህቲ ድንግል ዓይኒ ኣለ። ወንጽህቲ ድንግል ናብ ባርያኺ እቲ ቅልጡፍ ጽላል ኣነ ከንብብ ኣይክእልን እየ። ረድኤትኪ ዘርግሒ፣ ነቲ ኣብ ሓይልናን ከም ማዕበል ዝገላበጥ ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎት ምንቃሕ ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደ ኢኺ። ኣደ ምንጪ ህይወት ንጉሰይን ኣምላኸይን ንጉሰይን ኢየሱስ ክርስቶስ ተስፋ ኢኺ። ኣሜን። ክብሪ ምስጋና ንኣምላኽ። ኣሜን። ጸሎት ኦ ጎይታ በዛ ለይቲ እዚኣ፣ ኣዴና ኤልሳቤጥ። ደቂቑ ኣሎ። ክነዕብየ ኢና። ኣይንበብን እዩ። ክነዕብየ ኢና ሕራይ። እሺ። ሕራይ። ዋይ፣ ሕጂ ኸዓ ነዊሑ ተቢሉ። እሺ። ኧረ፣ ሕጂ ኸዓ እንታይ ሽሙ ኮይኑ ነዊሑ ኸዓ ሕጂ ኸዓ፣ ኦይ። ዓይነት ኦ ንጽህቲ ድንግል። ሓንሳብ ማማ ኤልሳቤጥ ተጸበየና እሞ ዓባ ክንገብራ ኢና። ሕራይ፣ thank you፣ thank you። ከቢዱኒ እሞኒ። ሓቅኺ ንኹላትና። ንባዕሉ እቲ ኣናብባይ ከምቲ ትሪእዎ ካርካሳ እዩ። ንጽበ ኣለና። ጸሎት። ዶክተር ክዘራኸብ መን ሸር ገይሩ ዘሎ እስኪ? ቁሩብ ትለይ፣ ቁሩብ ትለይ። ዶክተር፣ ሸር ጌርካ ኣለኻ፣ ተዕርየና ዶ? ያ። ሕጂ ደሓን ኣሎ። ኧረ፣ ኩሉ ሓደ እዩ። መን እዩ ዝብል ዘሎ? ሕራይ፣ ኦ ንጽህቲ ድንግል፣ እስቲ፣ ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ፣ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ፣ ካብኣ እንታይ እያ ትቕጽል? ካብታ ጠፊእዋ። ጠፊእዋ ኣሎ እሞ ንጸሎትን ምንቕቓሕን ኣሎ እሞ የላን። ጠፊእዋ ኣሎ እሞ፣ ሕራይ፣ ጠፊእዋ እያ ትብል ዘላ። ጠፊእዋ ኣሎ እሞ ጸሎትን ንምንቕቓሕን ኣበግሲ። ምኽንያቱ ንስኺ ምሕረት እትልምን ኣላይት ኣደን ኢኺ። ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኣሜን። ሶሪ መቸም ኣሸጊረኩም፣ ግን ናይ እንታይ ሽሙ ኮይኑ። ደሓን ጽቡቕ፣ ከቐይረልና እዩ። ኣራይ። ቀይረልና እዩ። ኤደን ሓፍትና ይረኣየኪ ዶ እታ ጎይታ ከተንብበልና? ሕጂ ሕራይ፣ ጽቡቕ። ሕራይ ዲያቆን። ሕጂ ግርም ኮይኑ። ሕጂ ጽቡቕ ኮይኑ። ድቕቕ ኢሉ እዩ፣ ግን ደሓን እዩ። ስማዕ ኣሎ ሮቤላ? እወ፣ እወ። ስማዕ ኣለና። ኦኬ። ኦኬ፣ በስመ ኣብ ወወልድ መንፈስ ቅዱስ ሓደ ኣምላኽ ኣሜን። ኦ ጎይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ክትኮነልና፣ ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋን መግቢ ትህቦም። ኦ ኣምላኽና መድሓኒና፣ ኦ ተስፋ ኩሉ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ኣብዚ ዓሌት እዚ ንዘለኣለም ተድሕነናን ተዕቅበናን። ኣሜን። ኦ ጎይታ፣ ብሩኽ ኢኻ። ክቕጽል? እወ፣ ጽቡቕ ኣሎ። ኦ ጎይታ፣ ብሩኽ ኢኻ እሞ ብፍርድኻ መሓረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣርድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ተግባር ኢድካ ኣብ ወለዶ ናብ ወለዶ ኣዕቁበለይ። ስለ ዝኾንካ ኣይተንጸገኒ። ኦ ጎይታይ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ብፍቓድካ ክገብር ከኣ መሓረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብብርሃን እንርኢ። ምሕረትካ ናብቶም ዘይፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትመጽእ። ጸጋኻን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካ፣ ንዘለኣለም እትነብር ዘለኻን ኣቦን ውሉድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግብኣካ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ልዑል ጎይታ፣ ብኣኻ ምእማን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጽጽባሕ፣ ሓቅነትካ ድማ ለይቲ ለይቲ ኣዘንቱን። ኣሜን። ኣሜን። ውዳሴ ስሉስ ቅዱስ፣ ሃረገወይኒ። ኣሜን። እሺ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማነ ኣቦኡ ዝተቐመጠ፣ ኣብ ህያውያንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወድን ንመንፈስ ቅዱስን፣ ሎምን ንኹሉ ሰዓት ንዘለኣለምን ዓለምን ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማት ህዝብኻ ኣብጽሓዮም እሞ ፈውሶም፣ መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ከኣ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ኣለኹ፣ ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ ኣለኹ፣ ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣሜን። ምስጋና ንቅድስት ድንግል ማርያም። ህይወት። እሺ፣ thank you። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእቲ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣትና ነብስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ፣ ንዘርኢ ሰብ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣትና ክጽግወናስ ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእየና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ንማላዲት ሓጢኣትና ምእንቲ ክሓድገልና ተዘከርና። ኣሜን። ኣሜን። መእተዊ ጸሎተ ሃይማኖት፣ ጴጥሮስ ፋሚሊ። ሰላም፣ ከመይ ኣምሲኹም? እግዚኣብሔር ይመስገን። ኣምሲኻ። ቃለ ህይወት የስምዓና፣ ጽቡቕ ጸሎት ይመስገን። መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን፣ ነኽብረኪ፣ ኦ ቅድስቲ ድንግል ወላዲት ኣምላኽ መድሓኒ ዓለም ስለ ዝወለድክልና፣ መጺኡ ኸኣ ንነፍስና ስለ ዘድሓነና ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃናት ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ኣሜን። ናይ ሃይማኖት ጸሎት ኣቡነ ሳሙኤል። ኣብ መንገዲ እየ ዘለኹ ዲያቆን ሓወይ፣ ኣይጥዕምን። ሕራይ፣ ሕራይ። ትርሓስ ከተንብብልና ትኽእሊ? ትርሓስ ወልዱ። ኣቤት፣ ኣለኹ። ሕራይ፣ ፍቓድ ይኹን። ጸሎተ ሃይማኖት። ኩሉ ብዝሓዘ ሰማይን ምድርን ዝርአን ዘይርአን ዝፈጠረ ብሓደ ኣምላኽ ንኣምን። ብእግዚኣብሔር ኣብ ንኣምን፣ ብሓደ ጎይታ ኢየሱስ ክርስቶስ፣ ዓለም ከይተፈጥረ ምስኡ ህሉ ብዝኾነ ወልድ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ሓቀኛ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግን ኣብዚ ምድሪ ዘሎ ይኹን ወይስ ኣብ ሰማይ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመነ ጴንጤናዊ ጲላጦስ ምእንታና ተሰቕለ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳን መጻሕፍቲ ከም እተጻሕፈ፣ ኣብ መበል ሳልሳይ መዓልቲ ካብ ምዉታን ተፈልዩ ተንስአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቦ ተቐመጠ፣ ከም ብሓድሽ ንህያዋንን ንምዉታንን ክፈርድ ብኽብሪ ክመጽእ እዩ፣ ንመንግስቱ እውን መወዳእታ የብሉን። ኣሜን። ጎይታ መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን፣ ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተነግረ እዩ። ልዕሊ ኩሉ ናይ ሃዋርያት ጉባኤ ዝኾነት ብሓንቲ ቅድስቲ ቤተ ክርስቲያን ንኣምን። ሓጢኣት ንምስትራይ ብሓንቲ ጥምቀት እውን ንኣምን። ትንሳኤ ምዉታን ንዘለዓለም ዓለም ዝመጽእ ህይወት እውን ተስፋ ንገብር። ኣሜን። ክብርን ምስጋናን። ኣሜን። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። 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 ኪርያላይሶን፣ ኪርያላይሶን። እልልታ፣ ቅዱስ ቅዱስ። ንእሽተይ ባፍ ሳይበላ ዲያቆን። ተኽሊ ኣይረኣየኒ። ከፍ ኣብለልና። ኦኬ። ሶሪ። ኦኬ። ቅዱስ፣ ቅዱስ፣ ቅዱስ እግዚኣብሔር ጎይታ ሰራዊት፣ ሰማይን ምድርን ብኽብርኻን ብልግስናኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኩን። ምኽንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕረታን ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ፣ ስውርን ግሁድን ዝኾነ ሓጢኣትና፣ ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ ይቕረ በለልና። ኦ ጎይታ ይቕረ በለልና። ኦ ጎይታ ከም ምሕረትካ ደኣ እምበር ከም ተግባርና ይኹን። በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ። ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኩን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን እንደገና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ ተጸጋ። እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ ሰላም፣ ክንሓድር ሰላማዊ ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ብዝኾነ ሓደ ወድኻ ጎይታና ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ምሳኻ ማዕረ መሕቡብ ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማያትን ኣብ ምድርን ብኽብረት ዝሰገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርሕሩሕን ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልብን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ብምስጋና ከምዚ ኢልና ክንጽሊ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕንድናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣሸገሩ። ሕራይ ኩልኹም፣ ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? ሰላም እግዚኣብሔር ኣብ ዘዘለኹሞ ምሳኻትኩም ይኹን። እግዚኣብሔር ኣምላኽና ሰናይ ፍቓዱ ኮይኑ ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝሃበና፣ መጀመርያ ብጸሎት ክንጽሊ፣ ንሕና ንእግዚኣብሔር ክንዛረቦ፣ ሕጂ ድማ እግዚኣብሔር ፍቓዱ ኮይኑ ንዓና ክዛረበና ነዚ ዕድል እዚ ስለ ዝኸፈተልና ክብርን ምስጋናን ንዕኡ ይኹን። ከምቲ ንሱ ክሰምዓና እዩ ኢልና፣ ንሕና ክንጽሊ ዝጸናሕና፣ ሕጂ ድማ እግዚኣብሔር ክዛረብ ንሕና ድማ ክንሰምዕ እግዚኣብሔር መሳኹቲ ኣእዛንና ይኽፈተልና። ኣጋጣሚ ኮይኑ ኣቦና ኣቦይ መርጌታ ገሾም ስለ ዘለዉ ሎማዓለም ምሸት የለውን ምሳና ማለት እዩ። ካብ መገሽኦም እግዚኣብሔር ብደሓን ክመልሰልና ድማ ሰናይ ፍቓዱ ይኹነልና። ሎሚ ወንጌል ዮሃንስ ምዕራፍ 16 ኢና ክንርኢ። ከምታ ኣቦና ኣቦይ መርጌታ በታ መጀመርያ በታ ትርጉም ኣርባዕተ ወንጌል በቦና መጋቤ ምስጢር መብራህቱ ዝተጻሕፈት ብኣ እዮም ዝጅምሩልና እሞ እሶም ኣብዚ ስክሪን እንታይ ሽሙ ገብርዎ ነይሮም፣ ግን እሳ ግን የብልናን። ግን እታ መጽሓፍ ምሳይ ስለ ዘላ ካብኣ ከንብብ እየ እሞ ድሓር ግዜ ርኢና ድማ ካብ ቁጽሪ 1 ጀሚርና ድማ ከምቲ እግዚኣብሔር ኣምላኽና ዘብርሃልና ክንገብር ኢና። ብስም ክርስቶስ መከራ ምቕባል ካብ ቁጽሪ 1 ክሳብ 6 ብስም ክርስቶስ መከራ ምቕባል ኢሎም እዮም ኣርእስቲ ሂቦማ ዘለዉ። ካብ ቤት ጸሎቶም ከውጽኹም ክፈልይኹም እዮም እሞ ከይትዕንቀፉ ብእምነት ከይትጠራጠሩ እዚ ነገርኩኹም። እረ እቲ ዝቐትለኩም ዘበለስ ንኣምላኽ መስዋእቲ ዘቕርብ ከም ዘሎ ዝመስሎ ግዜ ክትመጽእ እያ። እዚ ኩሉ ኣብ ልዕሌኹም ዝፍጽሙ ኸዓ ነቦን ንዓይን ስለ ዘይፈለጡ እዩ። እዚ ነገር እዚ ነገርኩኹም፣ ግዚኡ ምስ በጽሐ ኣነ ከም ዝበልኩኹም ምእንቲ ክትዝክርዎ ኢለ እየ። ኣቐዲመ እዚ ዘይነገርኩኹም ግና ምሳኹም ስለ ዝነበርኩ እየ። ሕጂ ግና ናብቲ ዝለኣኸኒ ኣቦ እኸይድ ኣለኹ። ካባኻትኩም ሓደ እኳ ናበይ ኢኻ ትኸይድ ዝብለኒ የልቦን። እዚ ስለ ዝነገርኩኹም ግና ልብኹም ሓዘን መልአ። ኢየሱስ መጸናንዒ ከም ዝሰደደሎም ዝገልጽ ክፍሊ። ኣነስ ናብ ኣቦ እንተኸድኩ ይሕሸኩም ኢለ ኩን ነገር እነግረኩም ኣለኹ። ከመይ ኣነ እንተዘይከይደ መጸናንዒ ጰራቅሊጦስ ናባኹም ኣይክመጽእን እዩ። ኣነ እንተኸይደ ግና ንዕኡ ክሰደልኩም እየ። ንሱ ምስ መጸ ኸዓ ንዓለም ብዛዕባ ሓጢኣትን ብዛዕባ ጽድቅን ብዛዕባ ፍርድን ክዘልፋ እዩ። ብዛዕባ ሓጢኣት ንዓለም ክዘልፋ እዩ ማለተይ ብኣይ ስለ ዘይኣመኑ። ኣስተሃፈረ ኃጢአተ በዲበ ምድር ዝብል ትምህርቲ ይምህርዎም። ሰባት በዚ እንተዘይኣመኑ ሕሙማት ኣሕውዮም፣ ተኣምራት የርእዮም፣ በዚ እውን እንተዘይኣመኑ በደል ይቁጸረሎም። ቀዳማይ፣ ብዛዕባ ጽድቂ ኸዓ ኣነ ናብ ኣብ እኸይድ ኣለኹ እሞ ደጊም ኣይክትርእዩንን ኢኹም። ኣብጠለ ሞተ በውስተ ሲኦል ወነሰተ ሙስና በውስተ መቃብር ዝብል ትምህርቲ ይምህርዎም። ሰባት በዚ እንተዘይኣመኑ ምዉት ኣተንሲኦም ተኣምራት የርእይዎም፣ በዚ እውን እንተዘይኣመኑ በደል ይቁጸረሎም። ካልኣይ፣ ብዛዕባ ጽድቂ ኸዓ ኣነ ናብ ኣብ እኸይድ ኣለኹ እሞ ደጊም ኣይክትርእዩንን ኢኹም ማለት እምቅድሚ ዓለም ይትወለድ ኣብርሃም ሃለውኩ ኣነ ዝብል ትምህርቲ ይምህርዎም። ወንጌል ዮሃንስ 8:58። ሰባት በዚ እንተዘይኣመኑ ቃል ብቕድሙ ነበረ ዝብል ትምህርቲ ይምህርዎም። በዚ እንተዘይኣመኑ ኸዓ ይፍረዶም። ብዛዕባ ፍርዲ ኸዓ ገዛእ እዛ ዓለም እዚኣ ዲያብሎስ ስለ ዝፍረዶ እዩ። ወሰዓረ መርገመ በዲበ ዕፀ መስቀል ዝብል ትምህርቲ ይምህርዎም። ቆሎሴ ምዕራፍ 2 ቁጽሪ 14ን 15ን። በዚ እንተዘይኣመኑ ጋኔን ኣውጺኦም ተኣምራት የርእይዎም። ኣትናቴዎስ ሃይማኖተ ኣበው 89 24። ገና ዝነግረኩም ብዙሕ ነገር ኣሎኒ፣ እንተኾነ ሕጂ ክትጸርዎ ከተስተውዕልዎ ኣይትኽእሉን ኢኹም። እቲ መንፈስ ቅዱስ ምስ መጸ ግና ናብ ስጋውን መንፈሳውን ተግባር ጽድቂ ክመርሓኩም እዩ። ከመይ ካብ ኣቦን ካባይን ብህልውና ዝሰምዖ ደኣ ይምህር እምበር ካብ ገዛእ ርእሱ ጥራይ ኣይምህርን እዩ። እቲ ዝመጽእ ጰራቅሊጦስ ክምህረኩም እዩ። ነቲ ክመጽእ ዘለዎ ነገራት ክነግረኩም እዩ። ንሱ ንኹሉ ካባይ ወሲዱ ስለ ዝነግረኩም ንዓይ ከኽብረኒ እዩ። ንኹሉ ካባይ ወሲዱ ክነግረኩም እዩ ዝበሎ እግዝእትነ ጎይትነት፣ መምህርነት፣ ቃልነት፣ ትንቢት ዘመነ ስጋዌ እዩ። ከመይ እቲ ናይ ኣቦይ ዘበለ ኩሉ ናተይ እዩ። ስለዚ ድማ እየ ካብቲ ኣባይ ዘሎ ወሲዱ ኩሉ ክነግረኩም እዩ ዝብለኩም ዘለኹ። ኢየሱስ ናብ ሰማይ ከም ዝምለስ ዝገልጽ ክፍሊ እዩ። ንቁሩብ ግዜ ኣይክትርእዩንን ኢኹም፣ ከም ብሓድሽ ድማ ንቁሩብ ግዜ ክትርእዩኒ ኢኹም። ከመይ ናብ ኣቦ ክኸይድ እየ። ሽዑ ደቀ መዛሙርቱ ንሓድሕዶም፣ እዚ ናብ ኣቦ ክኸይድ እየ እሞ፣ ንቁሩብ ግዜ ኣይክትርእዩንን ኢኹም፣ ከም ብሓድሽ ድማ ንቁሩብ ግዜ ክትርእዩኒ ኢኹም ዝብለና ዘሎስ እንታይ እዩ? ተባሃሃሉ። ንሳቶም፣ እዚ ንቁሩብ ግዜ ዝብሎ ዘሎስ እንታይ እዩ? እዚ ዝዛረቦ ዘሎ ኣይተረድኣናን በሉ። ጎይታ ኢየሱስ ከኣ ክሓትዎ ከም ዝደለዩ ፈሊጡ ከምዚ በሎም፣ ንቁሩብ ግዜ ኣይክትርእዩንን ኢኹም፣ ከም ብሓድሽ ድማ ቁሩብ ግዜ ክትርእዩኒ ኢኹም ስለ ዝበልኩኹም ዶ በዚ ንሓድሕድኩም ትመራመሩ ኣለኹም? ብሓቂ ብሓቂ እብለኩም ኣለኹ፣ ንስኻትኩም ክትበኽዩን ክትሓዝኑን ኢኹም፣ ዓለም ግና ባህ ክብላ እዩ። ንስኻትኩም ክትጉህዩ ኢኹም፣ ግናኸ ጓሂኹም ናብ ሓጎስ ክልወጥ እዩ። ቀዳማይ ሰበይቲ ክትወልድ ከላ ሕማም ሕርሲ ስለ ዝሓዛ ከም ትጭነቕ፣ ቆልዓ ምስ ወለደት ግና ኣብዛ ዓለም ወዲ ስለ ዝወለደት ተሓጉሻ ነቲ ጻዕራ ኣይትዝክሮን እያ። ከም ዘይትዝክሮ ንስኻትኩም እውን ከምኡ ሕጂ ክትጉህዩ ኢኹም፣ ግናኸ ከም ብሓድሽ ክርእየኩም እየ እሞ ልብኹም ክሕጎስ እዩ። ካልኣይ ነቢያት ኣነ ክሳዕ ዝውለደሎም 5500 ዘመን ይሓዝኑ ከም ዝነበሩ፣ ኣነ ምስ ተወለድኩሎም ግና ደስ ስለ ዝበሎም ነቲ ኣብ 5500 ዘመን ዝነበረ ሓዘን ኣይዝክርዎን እዮም። ከመይ ኣነ ኣብ ዓለም ሰብ ኮይነ ተወሊደሎም እየ። ንሳቶም ከም ዝሓዝኑ ንስኻትኩም እውን ሎሚ ትሓዝኑ ኢኹም፣ ግናኸ ከም ብሓድሽ ክርእየኩም እየ እሞ ልብኹም ክሕጎስ እዩ። ንሓጎስኩም ድማ ካባኻትኩም ዝወስዶ ሓደ እኳ የልቦን፣ ማለት ካባይ ካብ ሓጎስኩም ዝፈልየኩም ሓደ እኳ የልቦን። ሽዑ በታ መዓልቲ እቲኣ ንዓይ ሓንቲ እኳ ኣይክትልምኑንን ኢኹም። ብስመይ ማለት ብፍቑር ወድኻ ኢልኩም ነቦ እንተለመንኩሞ ኩሉ ከም ዝህበኩም ብሓቂ ብሓቂ እብለኩም ኣለኹ። ክሳዕ ሕጂ ሓንቲ እኳ ብስመይ ኣይለመንኩሞን። ሓጎስኩም ፍጹም ምእንቲ ክኸውን ለምኑ እሞ ክትረኽቡ ኢኹም። ኢየሱስ ንደቀ መዛሙርቱ ቃል ስንብታ ከም ዝተናገሮም። ሕጂ ብምስላ ማለት ሰዊረ ነገርኩኹም። ካብ ሕጂ ግና ብዛዕባ ኣብ ብምስላ ዘይኮነስ ብግልጺ ዝዛረበላ ግዜ ክትመጽእ እያ። ሽዑ በታ መዓልቲ እቲኣ ብስመይ ብስቑል ብፍቑር ወድኻ ኢልኩም ክትልምኑ ኢኹም። ኣነ ንኣብ ምእንታኹም ክልምኖ እየ ኣይብለኩምን እየ። ኣነ ንኣብ ምእንታኹም ከም ዝልምኖ ኣይነግረኩምን እየ። ምኽንያቱ ንስኻትኩም ኣነ ካብ እግዚኣብሔር ኣብ ከም ተወለድኩ ስለ ዝኣመንኩምን ዘፍቀርኩምን ኣቦ ባዕሉ የፍቅረኩም እዩ። ሰብ ኮይነ ናብዚ ዓለም እዚ መጺአ ኣለኹ። ከም ብሓድሽ ነዚ ዓለም ሓዲገ ናብ ኣብ እኸይድ ኣለኹ። እቶም ደቀ መዛሙርቲ ኸኣ፣ እንሆ ሕጂ ብግሁድ ትዛረበና ኣሎኻ፣ ሓንቲ እኳ ብምስላ ኣይተዛረብካናን። ንስኻ ኹሉ ከም እትፈልጥ፣ ሓደ እኳ ክነግረካ ከም ዘይትደሊ ሕጂ ፈለጥና። በዚ ድማ ካብ እግዚኣብሔር ኣብ ከም ተወለድካ ፈለጥና በልዎ። ጐይታ ኢየሱስ መሊሱ ከምዚ በሎም፣ ሕጂ እምበኣር ግዚኡ ከም ዝበጽሐ ፍለጡን እመኑን። ግዚኡ ምስ በጽሐ ኸኣ ኩልኹም በይነይ ሓዲግኩምኒ ነንበይንኹም ከም እትብተኑ ፍለጡ። ግናኸ ኣብ ምሳይ ህልው እዩ እሞ በይነይሲ ኣይኮንኩን። ብኣይ ካባይ ሰላም ከም ትረኽቡ ዝነገርኩኹም ነገር እዚ እዩ። ኣብዛ ዓለም ግና መከራ ክትረኽቡ ኢኹም። እንተኾነ ኣነ ንዓለም ስዒረያ እየ እሞ ኣጆኹም በርትዑ። ሓምባሳይ ቅድም ፈቲኑ ይሳገር እሞ በዚ ተሳገሩ ኢሉ ከም ዘሳግር ጐይታ ድማ ንዓለም ስዒሩ ሰዓሩ በለ። ስለ ቃሉ እግዚኣብሔር ኣምላኽና ምስጋና ይብጽሓዮ። እዛ ከነንብባ ዝጸናሕና ካብተን ትርጉም ኣርባዕቱ ወንጌል ብትግርኛ ዝተተርጎመት ኢና ከነንብብ ጸኒሕና እሞ፣ ብስም ክርስቶስ መከራ ምቕባል ትብል ካብ ቁጽሪ 1 ክሳብ 4 ዘላ ክንርኢ ኢና እሞ፣ ብድሕሪኡ ዲያቆን ኣሎ፣ መምህር ተኽሉ እውን ኣሎ። ሕቶ ርእይቶ እናገበርና ድማ ክንቅጽል ኢና። እግዚኣብሔር ንኹልና ገላጺ መንፈስ ቅዱስ ይልኣኸልና። ምእንቲ ከይትዕንቀፉ ኢለ እየ እዚ ዝነገርኩኹም። ምኽንያቱ ኣብቲ ምዕራፍ 5 ብዙሕ ኢልና ንርኢ እዩ። ምዕራፍ 15 ይቕረታ፣ ዓለም እንተጸልኣትኩም ንዓይ ቅድሜኹም ከም ጸልኣትኒ፣ ዓለም እንተሰጎጎኩም ንዓይ እውን ቅድሜኹም ከም ሰጎጎትኒ። ዓለም ነቶም ደቂ ዓለም እያ ትደሊ እናበለ ኣቐዲሙ ዝነገሮም። ስለዚ እዩ ምእንቲ ከይትዕንቀፉ ኢለ እየ እዚ ዝነገርኩኹም። እቲ ኣብ ክርስቶስ ዝበጽሐ ኣባና እንተበጽሐ፣ እቲ ንክርስቶስ ዝገበርዎ ድማ ኣባና እንተገበርዎ፣ ምጻሩ ከይንስእን መከራ ፈተና ወሪድኒ ኢልና ድማ ንድሕሪት ምእንቲ ከይንብል፣ ኣቐዲመ ምእንቲ ከይትዕንቀፉ ኢለ እየ እዚ ዝነገርኩኹም ኢሉ። ምኽንያቱ ኣብቲ ወንጌል ማቴዎስ ምዕራፍ 24 ቁጽሪ 10 እንተርኢና እንታይ እዩ ዝብለና? ሽዑ ብዙሓት ክዕንቀፉ፣ ንሓድሕዶም ኣሕሊፎም ክወሃቡ፣ ንሓድሕዶም ድማ ክጻልኡ እዮም። ሽዑ ብዙሓት ክዕንቀፉ፣ ንሓድሕዶም ኣሕሊፎም ክወሃቡ፣ ንሓድሕዶም ድማ ክጻልኡ እዮም። ሕጂ እዚ ከይሰማዕኻዮ እንድሕር ጸኒሕኻ፣ ከሰንብደካ፣ ከገርመካ ይኽእል እዩ። ኣቐዲምካ ሰሚዕካዮ፣ ኣቐዲምካ ፈሊጥካዮ፣ ኣቐዲምካ ተማሂርካዮ ጸኒሕካ ከምዚ ክትርኢ ከለኻ፣ ከምዚ ከጋጥመካ ከሎ ግን እንታይ ኢልካ ኢኻ ተወስዶ? እቲ ዝተነግረ ቃል ይፍጸም ኣሎ። እቲ ከም ትንቢት ፈሊጠዮ ዝጸናሕኩ ቃልሲ ኣብ ፍጻሜ በጺሑ፣ ዘመኑ ድማ እንታይ ኮይኑ? ኣኺሉ እዩ ኢልካ በቲ ዝገጠመካ ክትጭነቕ ወይ ድማ ክትርበሽ ወይ ድማ ሰንከልከል ክትብል ዘይኮንካሲ፣ እንታይ ደኣ ክትጸንዕ ምእንቲ ከይትዕንቀፉ ኢለ እዚ ዝነገርኩኹም። ኣብ ወንጌል ማቴዎስ ምዕራፍ 13 ቁጽሪ 21 ድማ እንታይ ይብል? ንሽዑ ጥራይ እዩ እምበር ሱር ግና የብሎምን። ስለቲ ቃል መከራ ወይ ስደት ምስ ኮነ ብኡ ብኡ እንታይ ይኾኑ? ይዕንቀፉ። ንሽዑ ጥራይ እዮም እምበር ሱር ግና የብሎምን። ስለቲ ቃል መከራ ወይ ስደት ምስ ኮነ ግና ብኡ ብኡ ይዕንቀፉ። ሕጂ እዚኣቶም ስለ ዘይሰምዑ ድዮም? ኣይኮነን። እቲ ምስማዕ ግና እንታይ ንግዚኡ እንተኾይኑ፣ ተዘይዓቑርናዮ፣ ተዘይተላማሚድናዮ፣ ተዘይደጊምናዮ፣ ተደየስተንቲንናዮ፣ ስምዕ ጸኒሕናዮ፣ ኣብ ጽርግያ ውፅእ ምስ በልና፣ ሓደ ነገር ምስ ረኸበና እንታይ ንኸውን? ምኽንያቱ ኣብ ቀረባ ስለ ዝጸናሕና፣ ነቲ ቃል ስለ ዘይወሓጥናዮ፣ ምስቲ ቃል ስለ ዘይተወሃሃድና፣ ዝኾነ ነገር መከራ፣ ስደት፣ ፈተነ፣ መዐንቀፊ እንተመጸ ሱር ስለ ዘይብልና፣ ከምዚ ውሽጣዊ ሱር ዘይብሉ ተኾይኑ ገረብ ንእሽተይ ንፋስ ህቦብላ እንተመጺኡ ክንዲ ገዛ ዝኸውን ትሪኦ፣ ተገምጢሉ ወይ ድማ ወዲቑ ትሪኦ፣ ከምኡ ማለት እዩ። እሞ ምእንቲ ከይትዕንቀፉ ኢለ እየ እዚ ዝነገርኩኹም። ዕንቅፋት ከም ዘሎ ከም ክርስትያን እንታይ ክንገብር? ክንፈልጥ። መከራ ከም ዘሎ ከም ክርስትያን እንታይ ክንገብር? ክንፈልጥ። ክርስትያን መከራ የብሉን፣ ክርስትያን ፈተና የብሉን ዝብል ጽሑፍ የለን። እቲ ኩሉ ቃሉ ፈተና ከይመጸና ዘይኮነስ እንታይ ደኣ ፈተነ ከሳግረና እዩ። በቲ ዝመጽእ ፈተነ ከይንወድቕ፣ በቲ ዝመጽእ ፈተነ ድማ ከይንዕንቀፍ እዩ። እሞ ምእንቲ ከይትዕንቀፉ ኢለ እየ እዚ ዝነገርኩኹም። ሕጂ እቲ ኩሉ ዝሓለፈ ኣብቲ ምዕራፍ 15 ክንሪኦ ከለና ኩሉ ጎይታ እንታይ ከይንኸውን እዩ ነጊርና? ምእንቲ ከይንዕንቀፍ፣ ተዓንቂፍና ድማ እንታይ ከይንኸውን? ከይንወድቕ። ምክንያቱ ጎይታ ወዲቕና ተዓንቂፍና ካብኡ ክንፍለ ስለ ዘይደልየና። ኣብቲ ምዕራፍ 15 ዝሓለፍናዮ እንታይ እዩ ንብል ነይሩ? እቲ ጉንዲ ወይኒ ኣነ እየ፣ ንስኻትኩም ድማ እንታይ ኢኹም? ጨናፍር ኢኹም። እቲ ጨንፈር ኣብቲ ጉንዲ ወይኒ እንተዘይጠቢቑ ካብኡ እንድሕር ተፈልዩ እንታይ ይኸውን? ንፈተነ ቃልዕ ይኸውን። እሞ ንሕና ድማ ከይንዕንቀፍ ሕጂ እውን ኣብቲ ጉንዲ ወይኒ ዝኾነ ክርስቶስ ኣብኡ ክንጸንዕ፣ መከራ፣ ስደት፣ ዝኾነ ነገር እንተመጸ ኣብቲ ሱር ዘለዎ ጉንዲ ኣብ ክርስቶስ ጠቢቕና ስለ ዘለና እቲ መከራ ተመጸ እንታይ ይገብረና? ዋላ ሓንቲ ንሓልፎ፣ ንሳገሮ። ስለምንታይ? ኣብቲ ሱር ዘለዎ ጉንዲ ኣብ ክርስቶስ ስለ ዘለና። ክብሪ ንኣምላኽ ይኹን። እታ ቁጽሪ 2 ድማ እንታይ እያ ትብለና? ካብ ቤት ጸሎቶም ከውጽኡኹም እዮም። እረ ዝቐተልኹም ዘበለስ ንኣምላኽ ኣገልግሎት የቕርብሉ ከም ዝመስሎ ግዜ ክትመጽእ እያ። ካብ ቤት ጸሎቶም ከውጽኡኹም እዮም። እረ ዝቐተልኹም ዘበለስ ንኣምላኽ ኣገልግሎት የቕርብሉ ከም ዘሎ ዝመስሎም ግዜ እንታይ ክትከውን እያ? ክትመጽእ እያ። ሃዋርያ ጳውሎስ ኣብ ቀዳማይ ቆሮንጦስ ምዕራፍ 4 ፍቕዲ 13 እንታይ ኢሉ? እናተሓመና ንምዕድ፣ ክሳዕ ሕጂ ከም ጓሓፍ ዓለምን ከም ናይ ኩላትኩም ጎድፍን ኮይንና ድማ ኣሎና ኢሉ። እናተሓመና ንምዕድ ኣሎና፣ ክሳዕ ሕጂ ከም ጓሓፍ ዓለምን ከም ናይ ኩላቶም ጎዱፍን ኮይንና ኣሎና። እሞ ካብ ቤት ጸሎቶም ከውጽኡኹም እዮም። ዝተሰጉ ኣለዉ ዶ? ቀደም ነይሩ፣ ሕጂ ኸ ምስጓጉ ኣሎ ዶ? መሊኡ። ምስጓጉ ደይኮነስ ማእሰርቲ እውን ኣሎ። የሕሊፍካ ንኻልኦት ምሃብ እውን ኣሎ። ዝቐተልኹም ዘበለ ንኣምላኽ ኣገልግሎት የቕርብሉ ከም ዝመስሎም ግዜ ክትመጽእ እያ። እዚ ግዜ እዚ ሕጂ እዩ። ምኽንያቱ ብዙሓት ሓባቢሎም ንሰባት ኣጸሊሞም ካብ ቤት እግዚኣብሔር ስለ ዝኣለይዎም፣ ካብ ቤት እግዚኣብሔር ስለ ዘውጽዎም፣ እንታይ ዝመስሎም ኣለዉ? ናይ እምነት ጀጋኑ፣ ሓለውቲ እምነት፣ ናይ ክርስቶስ ኣምባሳደራት ዝመስሎም፣ ወይ ድማ ንኣምላኽ ቅኑዕ ከም ዝገበሩሉ ዝመስሎም ብዙሓት ኣለዉ። እዚ ቃል እዚ ብሕጂ እዩ ዝፍጸም ኢልና ከይንጽበዮ፣ ሕጂ እውን ኣብ ዘመንና ኣሎ። ኣብ ዘመንና ኣሎ። ኣብቲ ወንጌል ዮሃንስ ምዕራፍ 9 ቁጽሪ 22 እንታይ እዩ ዝብለና? ኣይሁድ ንሱ ክርስቶስ እዩ ኢሉ ንዝመስከረ ካብ ቤት ጸሎት ክሰጉዎ ሓጊጎም ነበሩ እሞ፣ እቶም ወለዱ ንኣይሁድ ስለ ዝፈርሑ እዮም እዚ ዝበሉ። ኣየኖት እዮም እዚኣቶም? እቲ ብዕውሩ ዝተወልደ ወዶም ክርስቶስ መድኃኔ ዓለም ጡፍ ኢሉ ኣብ ምድሪ ጭቃ ኣብዒጡ ዓይኑ ለኽዩ፣ "ኪድ ኣብ ማይ ሰሊሆም ተሓጸብ" ኢልዎ። ተሓጺቡ ክመጽእ ከሎ ድማ እቲ ብዕውሩ ዝነበረ እንታይ ኮነ? እናረኣየ ድማ ተመልሰ። ሽዑ ንሱ ነጊርዎም ብተደጋጋሚ፣ ንወለዱ ጸዊዖም ድማ፣ "እዚ እቲ ብዕውሩ ዝተወልደ ወድኹም ድዩ?" ምስ በልዎም፣ "እወ ንሱ እዩ።" "መን ደኣ ኣሕውይዎ?" "እንደ ዕውር ምዃኑ ንፈልጥ፣ ሕጂ ግና እርኢ ከም ዘሎ ድማ ንፈልጥ። በጽሒኡ ንዕኡ እንታይ ግበርዎ? ሕተትዎ።" እንታይ ስለ ዝኾኑ? ምኽንያቱ ብክርስቶስ ዝመስከረ፣ ንክርስቶስ ዝተቐበለ፣ ካብ ቤት ጸሎቶም እንታይ ይገብርዎ ስለ ዝነበሩ? ይሰጉዎም፣ ይኽልክልዎም ስለ ዝነበሩ፣ እቶም ወለዲ እቲ ዕውር ድማ ስለ ዝፈርሑ፣ ንሱ በጽሒኡ ንዕኡ ሕተትዎ። እቲ ሓደ ወገንሲ ኣሕሊፎም ዝሃብዎ ዶ መስል ዋላ ነቲ ወዶም? ንሱ በጽሒኡ፣ ባዕልኹም ንዕኡ ሕተትዎ እሞ ካብ ቤት ጸሎቶም እንታይ ከይኮኑ? ከይሰጉዎም እቶም ወለዱ ንኣይሁድ ስለ ዝፈርሑ እዮም። እዚ ኣብ ርሑቕ ከይከድና ኣብ ዘመንናኸ ኣሎ ዶ? መሊኡ ኣሎ። ሰባት ቤት እግዚኣብሔር ክመርጹልና፣ ሰባት ካህናት መን ከም ዝሕሸና ክመርጹልና፣ ሰባት ድማ ኣበይ ከም ንኸይድ ባዕላቶም ከም ዓይነ ስውር ክመርሑና፣ እዚ ዘመን እዚ ንሪኦ ዘለና። ርሑቕ ከይከድና እውን ኣብ ሕብረተሰብና ኣብዚ ከባቢ እውን እዝኒ ክንደይ ትሰምዕ፣ ዓይኒ እውን ክንደይ ትርኢ እያ። ኣብቲ ዝኣመንካሉ ግን እንታይ ኣሎ? ኣብቲ ንክርስቶስ ይረኽቦ እየ፣ ይረብሓሉ እየ እንብሎ እንተኮይኑ ግን፣ ዋላ ቀታሊ ይኹን፣ ዋላ ሓራዲ ይኹን፣ ዋላ ኣሳሪ ይኹን፣ እንታይ ክንገብሮ እዩ ዘለና? ክንሰግሮ እዩ ዘሎና። ኣብ ቁጽሪ 3 ድማ፣ ነቦይን ንዓይን ስለ ዘይፈለጡ እዚ ክገብርኹም እዮም። ነቦይን ንዓይን ስለ ዘይፈለጡ እዚ ክገብርኹም እዮም። እቶም ኩሎም ንክርስቶስ ዝተሃላለኽዎ ዝነበሩ ንእግዚኣብሔር ኣቦ እንታይ እዮም ገብሩ ነይሮም? ንፈልጦ ኢና እዮም ይብሉ ነይሮም። ንእግዚኣብሔር ኣቦ ተዝፈልጥዎ ግን ብግቡእ ንእግዚኣብሔር ወልዲ ድማ እንታይ ምገበርዎ ነይሮም? ምፈለጥዎ ነይሮም። ነቦን ንዓይን ስለ ዘይፈለጡ እዚ ክገብርኹም እዮም። እዚ ምዕራፍ እዚ ኣብ ክርስቶስ ዝወረደ ኣይኮነን ዘነግረና ዘሎ። ኣባና ክወርድ ዘለዎ ኣቐዲሙ እዩ። ክርስቶስ ንደቀ መዛሙርቱ ኣብቲ ሽዑ እዋን ዘጠንቅቖም ነይሩ፣ ሎሚ ድማ ንዓና ዘጠንቅቐና ዘሎ። ምክንያቱ ኣብ ወንጌል ማቴዎስ፣ ይቕረታ፣ ወንጌል ዮሃንስ ምዕራፍ 8 ቁጽሪ 55 እንታይ ኣሎ? ንስኻትኩም ኣይትፈልጥዎን ኢኹም፣ ኣነ ግና እፈልጦ እየ። ኣይፈልጦን እንተዝብል ከዓ ከማኻትኩም ሓሳዊ ምኾንኩ ነይረ። ኣነ ግና እፈልጦ፣ ቃሉ እውን እንታይ ገብር? እሕሉ ኢልዎም። ምክንያቱ ብእግዚኣብሔር ኣቦ ክዛረቦም ከሎስ፣ እስኻ 50 ዓመት ዘይገበርካ እናበሉ፣ ዋላ ኣብርሃምሲ ቀደም ክርኢ ተመነየ ክብሎም ከሎ፣ 50 ዓመት ዘይገበርካ እናበሉ ከብልዎ ከለዉ፣ ክርስቶስ ግና ንስኻትኩም ኣይትፈልጥዎን፣ ኣነ ግና እፈልጦ እየ። ኣይፈልጦን እየ እንተዝብል ድማ ከማኻትኩም እንታይ ምኾንኩ ነይረ? ሓሳዊ ምኾንኩ ነይረ። እንታይ እዩ ዝብሎም ዘሎ? ሓሰውቲ እዩ ዝብሎም ዘሎ። ሓሰውቲ። ልክዕ ኣብታ ዝሓለፍናያ ምዕራፍ እውን፣ ምዕራፍ 15 ቁጽሪ 21፣ ግናኸ ነቲ ዝለኣኸኒ ኣይፈልጥዎን እዮም እሞ፣ ስለ ስመይ እዚ ኩሉ ክገብርኹም እዮም። ግናኸ ነቲ ዝለኣኸኒ ኣይፈልጥዎን እዮም። ስለ ስመይ እዚ ክገብርኹም እዮም። እታ ቁጽሪ 4 ድማ እንታይ እያ ትብለና? ግዜኦም ምስ በጽሐት ኣነ ከም ዝበልኩኹም ምእንቲ ክትዝክርዎ ግና እዚ ነገርኩኹም። ምሳኻትኩም ስለ ዝነበርኩ እየ ካብ መጀመርታ እዚ ዘይነገርኩኹም። ምክንያቱ ክርስቶስ ምስኣቶም ከሎ ዘድልዮም ነገር ነይሩ ድዩ? ኣይነበሮምን። ካብኣቶም ክፍለ ከሎ ግን ዘድልዮም ነገር ስለ ዘለዎ ግዚኡ ምስ በጽሐት ኣነ ከም ዝበልኩኹም ምእንቲ ክትዝክርዎ እዚ ነገርኩኹም። ምሳኻትኩም ስለ ዝነበርኩ እየ ካብ መጀመርታ ግዜ ዘይነገርኩኹም። ኣብቲ ወንጌል ዮሃንስ ምዕራፍ 13 ቁጽሪ 19 እንታይ እዩ ዝብለና? ምስ ኮነ ኣነ ምዃነይ ክትኣምኑ ኸዓ ከይኮነ እንታይ ገረኩም? ሕጂ እነግረኩም ኣለኹ። ነቲ ጌና ብድሕሪኡ ዝኸውንሲ ነቲ ዝመጽእ ምእንቲ ክኣምኑ ከይኮነ ከሎ ኣቐዲመ ሕጂ እነግረኩም ኣለኹ። ኣብ ወንጌል ማርቆስ እውን ምዕራፍ 13 ቁጽሪ 23 ንስኻትኩም ግና ተጠንቀቑ፣ እንሆ ኣቐዲመ ኩሉ እንታይ ገበርኩኹም? ነገርኩኹም። ሕጂ እዚ ኩሉ እንታይ እንተ ደኣ ኢልና መጠንቀቕታ። ስለምንታይ ከይንዕንቀፍ? ስለምንታይ ከይንወድቕ? ስለምንታይ ዝመጽእ ፈተነ ፈሪሕና ብኡ ተዓንቂፍና ካብቲ ናይ ሓቂ መገዲ ከይንወድቕ እዩ እሞ፣ እዘን ኣርባዕተ ጥቕሲ ኣርእስተን እንታይ እየን እንተ ደኣ ኢልና ብስም ክርስቶስ መከራ ምቕባል። ምቕባል ተልዩ ምሃብ ኣሎ ማለት እዩ። ምምጻእ ኣሎ ማለት እዩ። እሞ ከም ክርስትያን መከራ ክህሉ፣ ከም ክርስትያን መከራ ክንቅበል፣ ከም ክርስትያን ድማ ኩሉ ነገር ስለ ስም ክርስቶስ ክመጸና ይኽእል እዩ። ብስም ክርስቶስ መከራ ምቕባል። መከራ ተፈሪሕካ እንታይ ኢኻ ትኸውን? ንድሕሪት ኢኻ ትኸይድ። መከራ ተፈሪሕካ ዓርኪ ብዙሓት ኢኻ ትኸውን። መከራ ተፈሪሕካ ዓርኪ ሓቂ ኣይትኸውንን ኢኻ። እሞ ብስም ክርስቶስ መከራ እናተቐበልና፣ ዝኾነ ነገር ከጋጥመና ከም ዝኽእል ከይኮነ ከሎ ኣቐዲመ ካብ መጀመርታ እዚ ጎይታ ይነግረና ኣሎ እሞ ንዝመጽእ ካብ ዝቐረበ ካብ ዝረሓቐ ከቢድ ቀሊል ብዙሕ ውሑድ ስለ ጎይታ ስለ ስም ክርስቶስ ስለ ክርስትና መከራ እንተመጸ ንዕኡ ተቐቢልና ክንሰግሮ ድማ እግዚኣብሔር ኣምላኽና ይሓግዘና። ዝያዳ መብርሂ ተወሳኺ በዓል ዲያቆን ከብል እሞ ብድሕሪኡ ድማ ምእመናን ተወሳኺ ሓሳብ፣ ርእይቶ ወይ ነዚ ክንብሎ ዝጸናሕና ዘርጉድ ጥቕስታት ወይ ከም ሕቶ እንተሎ እውን ብሓንሳእ ኮይንና ክንሪኦ ኢና እሞ፣ ሓውና ዲያቆን ወይ ድማ ሓውና መምህር ተኽሉ ዝኾነ ነገር ያ ሓዲኹም ዳ ንጅምር ኢና ዘለና እኮ። ደሓን ሓዲኹም ጀምር እሞ ዲያቆን። መምህር ሕራይ ተወሳኺ ዲያቆን። ሕቶ ኣሎ ድዩ ዲያቆን? መምህር ወይ ደሓን ቁሩብ ዝተኸብልኩም ኣብል እሞ ድሓር ናብ ሕቶ ናብ ርእይቶ ንኸይድ። ሕራይ ሕቶ ተለኩም ደሓን ኢድኩም ሓፍ ኣብሉ እሞኒ ስጋዕ እታ ሕቶ ትመጽእ ግን፣ ኣብታ ቀዳመይቲ ጥቕሲ ደላሲ ምዕራፍ 16 ኣብታ መጀመርታ እያ ከማን እዚ ዝነግረኩም ትብል ቃል ሸውዓተ ግዜ ተጠቒሳ ኣላ ኣብዛ ምዕራፍ እዚኣ ጥራሕ። ሕጂ ቤተክርስትያንና መልክዕ ከዓኒ በቲ ትርጓሜ ናይ ኦርቶዶክስ ሸውዓተ ፍጹም ምዃኑ፣ እቲ ዝነግሮም ዘሎ ጎይታናን መድሓኒናን ኢየሱስ ክርስቶስ ፍጹም ምዃኑ የርእየና። ሸውዓተ ግዜ ትደጋገም ኣላ። በቲ ዝነገሮም መልክዕ ከዓኒ ክኸውን ከም ዝኾነ። ሕጂ ዋላ እውን ኣብ ሮሜ ምዕራፍ 5 ፍቕዲ 5 እንተ ደኣ ርኢና እንታይ ይብል እቲ ቃል? ሮሜ ምዕራፍ 5 ፍቕዲ 5፣ በቲ እተዋህበና መንፈስ ቅዱስ ፍቕሪ ኣምላኽ ኣብ ልብና ስለ ዝፈሰሰ፣ እታ ተስፋ ድማ ኣይተሕፍረናን እያ። በቲ ጎይታናን መድሓኒናን ኢየሱስ ክርስቶስ ዝነገረና ቃላት፣ በቲ ዘተባብዓና ማለት እዩ፣ ነቲ ጸገም ክመጸና ከሎ ክንሓልፎ ምዃንና እሞኒ ዓወት ክንጭብጥ ከም ዝኾንና ማለት እዩ። ዋላ ኣብቲ ናይ እንተ ደኣ ምግፋዕ ንክርስትና ኣሎ ዝብል ከኣ ኣቦና ጽቡቕ ገይሮም ገሊጾማ ነይሮም። ኣብ ናይ ኦሪት ወይ ከኣ ናይ ጥንቲ ዝነበረ ናይ ትራዲሽን ናይ ጅውሽ ታልሙድ ዝበሃል መጽሓፍ ኣለዎም። ኣብቲ መጽሓፍ ሕግናታቶም ንኣማኒ፣ ንክርስቶስ ዝኣምን ዘበለ እንተ ደኣ ቀቲሎሞሲ ወይ ከኣ ካብቲ ናቶም ወጻኢ ሃይማኖት እንተ ደኣ ቀቲሎሞስ መንግስተ ሰማያት ከም ዝኣትዉ ወይ ከኣ ንኣምላኽ ከም ዘሐጎስዎ ገይሮም እዮም ዝትርጉምዎ። ስለዚ እዮም ከዓኒ ዘጋፍዑ ዝነበሩ። ዋላ ሃዋርያ ጳውሎስ እውን ቅድም ሳውል ከሎ ከምኡ ይገብር ከም ዝነበረ ኢና ተማሂርና። እሞኒ ደሓን መእተዊ ክትኮነና ኣብዚኣ ጠጠው ክብል እየ። ዲያቆን ክውስኸለይ። መምህር ተኽለማርያም ቃለ ህይወት የስምዓልና። ኣሜን። ኣብቲኣ ቁጽሪ 1፣ ምእንቲ ከይትዕንቀፉ ኢለ እየ እዚ ዝነግረኩም ዘለኹ ወይ ከዓ እዚ ዝነገርኩኹም እትብል ቃል፣ ኣቦና እውን ጽቡቅ ገይሮም ኣብሪሆምልና እዮም። ከም ተወሳኺ ግን ነቲ ኩሉ ብጎይታ ዝተነገረና ዘበለ ንኸይንዕንቀፍ እዩ ኣቐዲሙ ተነጊርና። መጽሓፍ ቅዱስ ንምንታይ እዩ ተጻሒፉ? በቃ ከይንዕንቀፍ። ስለዚ ነቲ ዝተነገረና እንተዘይሰማዕናዮ ኩላ ግዜ ዕንቅፋት ኣለና ኣብ ኩሉ መንገድና። ስለዚ መታን ከይንዕንቀፍ ንጎይታ ጽን ኢልና ክንሰምዖ። ጽን ኢሉ ዘይሰምዐ ዘበለ ኩሎም እቶም ጎይታ ክዛረብ ከሎ ኣፉ ኣፉ ዝምልስሉ ዝነበሩ ስለ ዘይሰምዑ ኩሎም ተዓንቂፎም እዮም። ስለዚ እቶም ንጎይታ ዝሰምዕዎ ዘበሉ ጥራሕ እዮም ዕንቅፋት ዘይብሎም። ስለዚ እቲ ዝተነገረና ቃል ኣምላኽ ንምንታይ ተጻሒፉ? መታን ከይንዕንቀፍ። ቃል ኣምላኽ ከየንበብና ብደይ ቃል ኣምላኽ፣ ቃል ኣምላኽ ዘይብሉ ህይወት እንተተመላሊስና ዕንቅፋት ኣለና ኩላ ግዜ፣ ኩለና ንፈልጦ ኢና። ብዘይ ቃሉ እንድዕር ንመላለስ ኣለና ኩላ ግዜ ዕንቅፋት ኣሎ። እንታይ ኮይነ እየ ዝዕንቀፍ ዘለኹ እንተልና እቲ ቃሉ ኣባና ስለ ዘየለ። ነቶም ሃዋርያት ከዓ ከምኡ እዩ ዝብሎም ዘሎ። ኣቐዲመ ዕንቅፋት ክመጽእ እዩ፣ ሽግር ክመጽእ እዩ፣ መከራ ክመጽእ እዩ። ብዘይ ብኡ፣ ብዘይ ዝኾነ ይኹን መከራ እውን ዘይጠቅም ሽግር ዕንቅፋት ይኾነና እዩ። ስለዚ ነቶም ሃዋርያት ከሳጉጉኹም እዮም፣ ካብ ቤት ጸሎቶም እውን ከውጽኹም እዮም። ስለዚ በዚ ነገር እዚ ከይትዕንቀፉ ተኾይንኩም እዘን ዝብለኩም ዘለኹ ስምዑኒ። ቅድሚ ሕጂ ምሳኹም ስለ ዝነበርኩ ጎይታ ምስኦም ከሎ በቃ እቲ ቃል ኩላ ግዜ ምስኦም ኣሎ። ሕጂ ግን እኸይድ ኣለኹ። እንተኸይደ እዚአን ቃላት ጥራሕ እየን ክድግፋኹም ዝኽእላ ኣብ ኩሉ መከራኹም እዩ ዝብሎም ዘሎ። እሳያ ክውስኸላ ደልየ። ሕራይ የቐንየለይ። ሕራይ ኣብ መዝሙር ዳዊት፣ ኣብ መዝሙር 1 ካብ ቁጽሪ 1 ክሳብ 3 ሲ፣ ብምኽሪ ረሲኣን ዘይመላለስ፣ ኣብ መገዲ ሓጥኣን ከኣ ዘይቀውም፣ ኣብ መንበር መላገጽቲ ድማ ዘይቕመጥ፣ ብሕጊ እግዚኣብሄር ደኣ ዝፍሳሕ፣ ነቲ ሕጊ እውን ለይትን መዓልትን ዝመራመሮ ሰብሲ እንታይ ኢሉ? ብፁዕ እዩ። ነቲ ሕጉ እንታይ ዝገብሮ? ለይትን መዓልትን ዝመራመሮ። ሓደ ካብ ኣዴና ቅድስቲ ድንግል ማርያም ንመሃሮ፣ እቶም ንክርስቶስ ምስ ተወልደ ክርእዩ ዝመፁ ይኹን፣ እቲ ዮሴፍ ኣረጋዊ ጻድቕ ኣብ ልብኺ ሴፍ ክኣቱ እዩ ክብላ ከሎ፣ እንታይ እዩ ዝብለና እቲ ቃል? ማርያም ግና ንኹሉ ተዋህልሎን ተሓስቦን ድማ ነበረት ትብል። ሕጂ ከምቲ ሓውና ዲያቆን ክብሎ ዝጸንሐ፣ ነቲ ሕጊ እውን ለይትን መዓልትን ዝመራመሮ ሰብሲ ብፁዕ እዩ። ንሱ ኢሉ ከምታ ፍሬኣ በብግዚኡ እትህብ፣ ቆጽላ ኸኣ ዘይረግፍ፣ ኣብ ወሰን ወሓዚ ማይ እተተኽለት ኦም ይኸውን፣ ዝገብሮ ኩሉ እውን እንታይ ይኸውን? ይሰልጦ። ኣብዛ ዝሓለፍናያ ምዕራፍ፣ ምዕራፍ 15 ወንጌል ዮሃንስ ቁጽሪ 5 እንታይ ዝብል ኣላ? ብዘይ ብኣይሲ ሓንቲ ነገር ክትገብሩ ኣይትኽእሉን ኢኹም። ብዘይ ብኣይሲ ሓንቲ ነገር ክትገብሩ ኣይትኽእሉን ኢኹም። ምስ ኣምላኽ ምህላውና ብምንታይ ኢና ክንፈልጥ? ብቓሉ ምምርማር፣ ብቓሉ ምስትንታን። ሰብ እንታይ ይብል ዘይኮነ፣ ቃሉ እንታይ ይብል? ቃሉ ንዓይ እንታይ ይብለኒ ኣሎ? እንታይ ክኸውን ስለ ዝደለየኒ እዩ ኢልና ነቲ ሕጉ ለይትን መዓልትን ዝመራመሮ ሰብ ብፁዕ እዩ። ንሱ ከምታ ፍሬኣ በብግዚኣ እትህብ፣ ቆጽላ ኸኣ ዘይረግፍ፣ ኣብ ወሰን ወሓዚ ማይ ዘላ ገረብ ኩሉ ግዜ እንታይ እያ? ልምዕቲ። ዝቕንጠብ ቆጽሊ ኣለዋ፣ ዘፈሪ ፍረ ኣለዋ፣ ዝዕንብብ ዕምባባ ድማ ኣለዋ። ስለምንታይ? ኣብቲ ገምገም ሩባ፣ ኣብቲ ወሓዚ ማይ ስለ ዘላ። ኣብ ወሰን ወሓዚ ማይ እተተኽለት ኦም ከምኣ ድማ ይኸውን፣ ዝገብሮ ኩሉ እውን ይሰልጦ። ሎሚ ዝሓሰብናዮ ተዘይሰለጠና፣ ዝገበርናዮ ተዘይተዓወትና፣ መብዛሕትኡ ካባይ ጀሚርካ እንታይ ኢና ንብል? እዚ ኣምላኽስ እንታይ ገረዮ እየ ኢና ንብል። ግን እቲ ጉድለት ኣባና ስለ ዘሎ እዩ። ዝገብሮ ኩሉ ይሰልጦ። ኣምላኽ ክልተ ቃል ኣለዎ ድዩ? የብሉን። ቃሉ እንታይ እዩ? ህያው እዩ። ቃሉ ምስ ወፀ ሰሪሑ፣ ኣስሊጡ፣ ኣፍርዩ ዝምለስ እዩ። እሞ ነቲ ሕጉ ለይትን መዓልትን ዝመራመሮ ሰብ ብፁዕ ይኸውን። እግዚኣብሔር ይመስገን፣ ዕድል ሂብና ኣሎ ቃሉ እንመሃረሉ። ግን ነቲ ቃሉ ኩሉ ግዜ እንታይ ክንገብሮ? ንዓርቢ ደይኮንና ክንጽበሲ፣ ኩሉ ግዜ ከነስተንትኖ፣ ኩሉ ግዜ ክንደግሞ፣ ዝያዳ ኩሉ ድማ ክንነብረሉ ድማ ክንለማመዶ። ምኽንያቱ ካብ ዘፍጥረት ክሳብ ራእይ ዮሃንስ ኣብ ሓንጎልና ኮይኑ እንተምሸምደድናዮ፣ ኣብ ግብሪ ግና ከም ዝነቐጸት ገረብ እንተ ደኣ ኮይንና፣ ቃሉ ብምፍላጥና ዘይኮነ፣ ቃሉ ብምስትንታንና፣ ነቲ ሕጉ ለይትን መዓልትን ዝመራመሮ ሰብ ብፁዕ ይኸውን። ዝገብሮ ኩሉ እውን ይሰልጦ። እዚ ተስፋ ንዓና እዩ። ተስፋ ከይንቆርጽ ምእንቲ፣ ዝሓሰብናዮ ክንፍጽም፣ ጀመርናዮ ክንውድእ፣ ዝደለናዮ ክንረክብ፣ ምስ ጎይታ ክንጠብቕ፣ ብዘይ ብኣይ ሓንቲ ከተስልጡ ኣይትኽእሉን ኢኹም። ተጀመርና ኣይንውድእን ኢና፣ ተጎየና ኣይንቕድምን ኢና፣ ተዘራእና ኣይነፍርን ኢና፣ ተወለድና እውን ኣይንዕብን ኢና ብዘይ ጎይታ። እሞ ከም ቃሉ ክንነብር እግዚኣብሔር ይሓግዘና። ምእመናን፣ ኣቦታት፣ ኣዴታት፣ ኣሕዋት፣ ኣሓት ምሳና ዘለኹም፣ ከም ርእይቶ ወይ ድማ ካብዘን ዘንበብናየን ስለ ስም ክርስቶስ መከራ ምቕባል ዝብላ ኣርባዕተ ጥቕስታት ዘንበብናየን፣ ንዕአን ዘራጉድኹን ወይ ርእይቶኹን ዝኾነ ነገር እንተሎ ድማ፣ ናብ ምእመናን ናባኹም ገድፈ እየ፣ ወይ ኢድ ሓፍ ብምባል ወይ ድማ ዋላ ብምፅሓፍ ክንሪኦ ንኽእል ኢና እሞ፣ ናባኹም ገድፈ እየ። ሕራይ፣ ማማ ኤልሳ። ከመይ ውዒልኩም? ደሓን ዶ ውዒልኩም? እግዚኣብሔር ይመስገን። ከመይ ውዒልኪ? እግዚኣብሔር ይመስገን። ቃል ህይወት የስምዓልና። ኣዝዩ ጽቡቕ ናይ ብሓቂ ጥዑም ትምህርቲ ሰሚዕና። ኣነ ከዓ ሓንቲ ስክፍታ ዘላትኒ ሲ ኣብ ርእሲ እዚ ዝበልኩሞ፣ ፈሪሑ ሰብ ከይብለኒ ኢሉ ከዓ ነቲ ቃል ኣምላኽ ከይነገረ ከይተርፍ እሞ መኽሊቱ ከየሽረፈ፣ ከምቲ ነቲ ሓንቲ ቅርሺ ነቲ ሓንቲ መኽሊት ሓቢኡ ኩዒቱ ዝቐበራ፣ ንሱ ከዓ ዝያዳ የሰክፈካ። እቲ ገሊኡ መከራ ክረኽበኒ እንዲዩ፣ ክስታይ ክብሉኒ እንድዮም፣ ገለ ክብሉኒ እንድዮም ብምባል ክንዲ ንኣምላኽ ዝፈርሕ፣ ንከባቢኡ ዘሎ ይፈርሕ፣ ንሰበ ስልጣን ዘሎ ይፈርሕ፣ ኣብ ኣከባቢኡ ዘሎ ሰብ ይፈርሕ፣ ገለ ይፈርሕ እሞ ነቲ ቃል ኣምላኽ ከይነገረ ከየብፀሖ ከዓ ጥራሕ፣ እንሻሎ፣ ምቕሉል ኮይኑ፣ ትሑት ኮይኑ፣ ዋላ ካይዱ ጥዑይ ክኸውን ይኽእል፣ ግን ከይተዛረበ ዝሓልፍ ከዓ ኣሎ እሞ እዚ ከዓ የሰክፈካ እዩ ብኣንፃሩ ኢለሲ ይሓስብ ነይረ። እዚ ሕጂ ክትነግሩና ከለኹም እቲ ሓሳረ መከራሲ ፈሪሕዎ ስቕ ዝብሎ ከዓ ኣሎ። እቲ ገሊኡ ከዓ ነቲ ሓሳረ መከራ መዓሰይ ይረኽቦ ዝብል ከዓ ኣሎ። ሕጂስ እቲ ከይተዛረበ ስቕ ዝብል ብሓቂ የፍርሓካ ክብል ደልየ እሞ፣ ቀኒለይ ጽን ኢልኩም ሰማዕኹሙኒ። ሕራይ፣ ማማ ኤልሳ፣ ጽቡቕ ቃል። እታ ማማ ኤልሳ ጥቕስ ዘበለታ ኣብ ወንጌል ማቴዎስ ምዕራፍ 25 ካብ ቁጽሪ 14 ክሳብ 30 ዘሎ እንተ ደኣ ርኢና፣ እቲ ሓደ ሓሙሽተ መክሊት፣ እቲ ሓደ እውን ክልተ መክሊት፣ እቲ ሓደ ድማ ሓደ መክሊት እዮም ተቐቢሎም። ግን ነቲ በዓል ሓደ፣ ነቲ ሓንቲ ዘይኽላተ ዝኸውን ነበረ፣ እቲ ዝሃቦ እንታይ ምሃቦ ነሩ? ፍርቂ ምሃቦ ነይሩ። እታ ዝያዳ ቃል እንታይ እያ ትብል? ንኹሎም ከከም ዓቕሞም ሃቦም። ኣብዚኣ ምስ ኣሕዋተይ ኣለኹ፣ ምስ መምህር ተኽሉን ምስ ዲያቆን ሮቤልን። ኣብዚ ኦንላይን እውን ብዙሓት ኣለኹም። ኩልና እንታይ ኣሎና? ዓቕምና፣ ህያብና፣ ጸጸጋና ድማ ኣሎና። እሞ ከምዚ ዝበልክዮ ብሕልፊ ኣብዚ እዋን እዚ ካልእ ኣይንኸይድን ኢና። ኣብ ካልእ ሃገር ኣይንኸይድ፣ ንኻልእ እምነት እውን ኣይንትንክፍ። ከም ኤርትራውያን እሞ ድማ ከም ደቂ ተዋህዶ እንተ ደኣ ርኢና፣ ከይብሉኒ ሓቂ እናፈለጥና ስቕ እኮ እያ ቀቲላሃና። ኣብ ራእይ ዮሃንስ ምዕራፍ 2 ግን እንታይ ዝብል ኣሎ? ስቕ ብምባልካ ረኺበልካ ኣለኹ። ስቕ ብምባልካ ሕጀልካ ኣለኹ ይብል። እሞ ሰኣን ምፍላጥ እንተኾይኑ ክንፈልጥ ምጽዓር፣ ፈሊጥና ብፍርሒ ነጽቅጥ እንተ ደኣ ኮይንና ድማ ካብ ፍርሒ ወጺእና ትብዓት ምእንቲ ክህልወና እንታይ ክንገብር? ክንጽሊ። ካብ ምፍራሕ ዝኸፍእ ሓጢኣት እኮ የለን። ምፍራሕ ክብል ከለኹ ንምንታይ እየ? ንሰብ። እግዚኣብሔር ክፍራሕ ኣለዎ። ሰብ ድማ ብኣርኣያ ስላሴ ስለተፈጥረ እንታይ ክትገብሮ ኣለካ? ከተኽብሮ ኣለካ። ዝፍራሕ ግን መን እዩ እንተደኣ ኢልና ሃዋርያ ጳውሎስ እግዚኣብሔር ሲ መንፈስ ትብዓት እምበር መንፈስ ፍርሓት ኣይሃበናን ኣይዓደለናን ኢሉ እሞ፣ ሓቅኺ ኢኺ ማማ ኤልሳ፣ ካብ እንዳፈለጥካ ከይብሉኒ ኢልካ ኣብ ክንዲ ንእግዚኣብሔር ንሰብ ፈሪሕኻ ስቕ ምባል ማለት በዓል ዕዳ ኢኻ ማለት እዩ። ኣነ እታ ዝፈልጣ ከካፍል ተዘይክኢለ ሰኣን ምክፋል ሰኣን ዘስምዖም ሰባት እንተ ደኣ ጠፊኦም በቶም ጠፍኡ በዓል ዕዳ እየ። ስለምንታይ? ነቲ ዝፈልጦ ነቲ ዝኽእሎ ስለ ዘይገበርኩ። እቲ ዝፈልጦ እቲ ዝኽእሎ ኸ ናይ መን እዩ? ናተይ ድዩ? ኣይኮነን፣ ናይ እግዚኣብሔር እዩ። ንኹሉ ከከም ዓቕሞም ሃቦም እሞ ነቲ ዝተዋህበና ከይነምክኖ ነቲ ነንፈልጦ ድማ ብትብዓት ክንነግረሉ። መቸም እዚ ዘመን ከቢድ እዩ። ብዙሕ እውን እንዳ መድሃኒ ኣለም ዲኹም ትኸዱ ዝበሃል እውን ኣጋጥመኩም ይኽእል፣ ግን ክሳድኩም ነፊሕኹም እወ እንዳ መድሃኒ ኣለም ኢና ንኸይድ በሉ፣ ኣይትፍርሑ። ዓው ኢልካ እወ እንዳ መድሃኒ ኣለም እየ ዝኸይድ። ገለ ተበለ ከ መፂኻ ርእዮ ኢኻ ትብሎ፣ ኣይትፃረፉ። ምፅራፍ ናይ ታእሽሙ ኣይኮነን። እሞ ነቲ ንፈልጦ ክንገብር እግዚኣብሔር ይሓግዘና። ቃለ ህይወት ተስምዓልና ማማ ኤልሳ። ሓፍትና ህይወት ኢድካ ሓፍ ኣቢልኪ ኣለኺ መስለኒ። ህይወት ሚት ኣለኺ። ህይወት ሓድጉ። እዋ ሶሪ ሚት ገይረያ ፀኒሐ። ከመይ ኣምሲኹም ኩልኹም? እግዚኣብሔር ይመስገን። ብጣዕሚ ኣገዳሲ፣ ኩሉ ግዜ ኣገዳሲ ኢና ንምሃር ዘለና። ተመስገን መድሃኒ ኣለም። ኣብዛ ኣነ ከዓ ዘላትኒ ኣብታ ናይ መጀመርታ እንድያ፣ ምእንቲ ከይትዕንቀፉስ ኢለ እየ እዚ ዝነገርኩኹም። ከምቲ መምህር ተኽሉ ሓወይ ዝበሎ ኣብ ሸውዓተ ግዜ ተዳጋጊማ ኣላ እታ ዝነገርኩኹም ዝነገርኩኹም ምጥንቃቕ ኣቐዲሙ ጠንቂቑና። ከም ምሳሌ እውን ኣሎ መስለኒ፣ ኣይክእሎን እየ እቲ ምሳሌ ብዙሕ እምበር፣ ውሕጅ ከይመፃካስ መንገዲ ውሕጅ ፅረግ ዝበሃል እውን ኣሎ። እዚ ሲ የጠንቅቐና፣ ኣቐዲሙ የጠንቅቐና ነይሩ። ሕጂ ብቲ ቦና ብደንቢ ገይሮም ገሊፆማ። ኣብታ ናይ ማርቆስ እውን እንታይ እያ ተዘኪራትኒ ከስተንትና ከለኹ፣ ኣብታ ናይ ማርቆስ 24:10 እውን፣ ሽዑ ብዙሓት ክንዕንቀፍ ነንሕድሕዶም ኣሕሊፎም ክወሃቡ ነንሕድሕዶም ከዓ ክፃልኡ እዮም። እዚኣስ ብሂወተይ ኣነ ከም ሂወት መጠን ኣብቲ ቃልሲ ከለና ኣምላኽ የለን፣ ዋላ ኣብቲ ሜዳ እውን ባይብል ዘንብቡ ይቕተሉ ነይሮም። ኣብዚኣ ከዓ እቲ እኳ ብዘረባ ሰማዕኮ እየ። ኣብዚኣ ምስ ኣነ ኣብዚኣ ዝነበርኩላ ግዜ ግን ማዕረ ጥምቀት ተኸልኪልና፣ ሕጂ ምስዚኣ ሲ ኣስተንቲነያ። እዚ ኩሉ እቲ ናይ ኣምላኽ ናይ ቃልሲ የለን እንዳበልና ሕጂ እንታይ ኣርእዩና? ኣብታ እቲ ናይ ኣምላኽ ቃል ብደንቢ ጌርና ተጠንቂቕና ስለ ዘይሓዝናዮ ኣብታ ናይ ማቴዎስ ከዓ ኩላኻ ሕጂ ንሪኦ ኣለና። ኩላህና ንዕንቀፍ፣ ነንሕድሕድና ኣሕሊፍና ንወሃብ፣ ዋላ ሓንቲ ዕረፍቲ ዘይብሉ ኮይኑ እሞ ገሪሙኒ ብጣዕሚ። ምስዚ ዘለናዮ ሕጂ ትኸይድ ኮይና ተሰሚዓትኒ እሞ ንሳ ክስታ ክገብራ ኢለ ከስተንትና፣ ብጣዕሚ ተንኪፋትኒ። እታ ብዓይኒ ንሪኦ ኣለና ሕጂ እቲ ብኡ ዝግብእ እቲ ዝብለና ነበረ ሲ ኣቐዲሙ ነጊሩናስ ስለ ዘይሰማዕና ንሪኦ እኒሀና እሞ ብጣዕሚ ደስ ትብል ትምህርቲ ኢና ተማሂርና። ቴንኪዩ ኣቦታትና። ቴንኪዩ፣ ቴንኪዩ ወታ። እንኳዕ ከምቲ ቀደም ነበርናዮ እንኳዕ ሕጂ ኣይሃለና። እግዚኣብሔር ጥዑም እዩ። ነዚ ንሕና ረኺብናዮ ዘለና ከምዚ ትብልዮ ዘለኺ ኣምላኽ የልቦን እናበሉ ንደቆም ክርስትና ከልኪሎም ከምኡ ኢሎም ዝሓለፉ እውን ኣለዉ። እሞ ንዓታቶም እግዚኣብሔር ብሕያውነቱ ብምሕረቱ ይርኣዮም። እቶም ዘለና ግን ነቲ ዝተዋህበና ግዜ ከም ድበልክዮ እንታይ ክንገብር ክንጥቀመሉ። እግዚኣብሔር ኣምላኽና ከምቲ ኩሉ ግዜ ንብሎ ሰናይ እዩ። ኣበይ ነርኩም ዝብል ኣምላኽ ኣይኮነን። እንታይ ደኣ ኣበይ ኣለኹም? ሕጂ ኣበይ ምህላወይ ቀሺ ወልደትንሳኤ እግዚኣብሔር ይደሊ። ነቲ እተረፈ ህይወተይ ድማ፣ ነቲ ዝሃበኒ ዕድመ፣ ኣዋርሕ ይኹን መዓልታት ኣይፈልጦን፣ ድማ ከመይ ክነብሮ ከም ዘለኒ እዩ እግዚኣብሔር ብሕጅን ብዝተረፈን እዩ ዝሓተኒ። እሞ እቲ ከምቲ ክትብልዮ ዝጸናሕኺ፣ ካብ ኣምላኽ ምርሓቕ ጎዲእና እምበር ኣይጠቐመናን። ሕጂ እውን ጌና ኣብቲ ዓንኬል እቲ፣ ኣብቲ ጉዕዞ እቲ ንጓዓዝ ዘለና እውን ውሑዳት ኣይኮናን። ብዘይ ብኣይ ሓንቲ ነገር ከተስልጡ ኣይትኽእሉን ኢኹም። እቲ እግዚኣብሔር ሓግጅና ዝመጸ ናጽነት እውን ሚካኤለ ገብርኤለ ዋላ ክርስቶስ ካላሽን ሕጂ ምሳና ዶ ክዋጋእ ርኢኹሞ ኢኹም እናተባህለ እውን ተመኪሕናሉ ኢና። ግን እቲ ዝረኸብናዮ ብመን ኢና ረኺብናዮ? ብእግዚኣብሔር። ናይ ንኣሕዋትና ውሑዳት ከለዉ ኣብዚሑ፣ ሓያላት ገይሩ፣ ደሞም መስዋእቶም ተቐቢሉ እግዚኣብሔር ትንደልዮ ሂብና። ብዘይ ብኣይ ሓንቲ ነገር ከተስልጡ ኣይትኽእሉን ኢኹም። ዝገብሮ ኩሉ ድማ ይሰልጦ መን? ለይትን መዓልትን ነቲ ቃሉ ዘስተንትኖ እሞ፣ ሕጂ ናብ እግዚኣብሔር ኣምላኽና ክንምለስ፣ ዝወደቕና ብንስሓ ክንትንስእ፣ ዝረሓቕና ክንቀርብ፣ ዘጉደልና ጉድለትና ፈሊጥና ናብቲ ዝምልእ ኣምላኽ ክንምለስ ሕጂ እውን እግዚኣብሔር ንኩልና ይሓግዘና። ኩሉ ግዜ ኢድ እግዚኣብሔር ንምንታይ ክንምለሶ ዝርጉሓት፣ ማዕፅኡ ክፉት፣ ኢዱ ድማ ኢዱ ምሕረት ዝርጉሓት እየን እሞ ንዘለና ንተዋህበና ዕድመ፣ መዓልቲ ይኹን ዝሃበና ክንጥቀመሉ፣ ካብ ዕንቅፋት ክንወፀሉ፣ ንመከራ ክንሳገረሉ፣ ናብ ኣምላኽ ክንቀርበሉ እዩ እዚ ኩሉ ዝንገረና ዘሎ እሞ ብኸምኡ ክንነብር እግዚኣብሔር ይሓግዘና። ተንኪው ህይወት ስለ ተሳትፎኺ። ካልእ ምናልባት ሓሳብ እንተሎና፣ ኣሕዋት ኣሓት ዘለና ከምዘን ሓሳበን ከባና ጸንሓ ኣሕዋትና፣ ዝኾነ ተወሳኺ ጥቕሲ እንተለና ወይ ሓሳብ እንተለና ክንሰምዕ እዚ ግዜ ናይ ጉባኤ ግዜ ስለ ዝኾነ ንጥቀመሉ። ስጋብ ዝሓቱ ገለ ዝመፁ ድሓን፣ መምህር ሓውና ሓሳብ ኣለዎ። ብድሕሪኡ ድማ ዲያቆን ድማ እንታይ ሽሙ ክቡና እዮም ድሓን ስጋብ ትሓቱ ትመፁ ማለት እዩ። ሓሳብ ስጋብ ተምፁ መምህር። ሕራይ ኣባእሺ። ኣብታ ፍቕዲ 3 ነቦይን ንዓይን ስለ ዘይፈለጡ እዚ ክገብሩኹም እዮም ትብልሲ ኣብ ሆሴዕ ምዕራፍ 8 ካብ ፍቕዲ 1ን 2ን ዘለዋ። ክንደይ ኢልካኒ? ምዕራፍ 8 ሆሴዕ። ሆሴዕ። ምዕራፍ 8 1ን 2ን። 1ን 2ን፣ ሕራይ። ኣባ ቀሺ ክርእዩልና እዮም ንሳ። ከምኡውን ሉቃስ 13:27። ሉቃስ? ሉቃስ 13:27። ሕጂ ክልቲአን ብሓንሳእ እየን ዝኸዳ። እታ ናይ ሆሴዕ እሞ ቅድም ከነንብባ። መለኸት ኣብ ኣፍካ ግበር፣ ኪዳነይ ኣፍሪሶም ሕገይ ከኣ ግሂሶም እዮም እሞ ከም ንስሪ ኣብ ልዕሊ ቤት እግዚኣብሔር ክወርድ እዩ። ንሳቶም ኣምላኸይ ንሕና እስራኤል ንፈልጠካ ኢና እናበሉ ናባይ ከእውዩ እዮም። ድሕሪኣ ኣብ ሉቃስ እንተ ደኣ ኸይድና፣ ሉቃስ ከኣ እንታይ እዩ ድብሎም ኣብታ 13:27? ንሱ ከኣ 12 ዲኻ ኢልካ? ሉቃስ? 13። ኣረ። 13:27፣ ንሱ ከኣ ኣቱም ገበርቲ ዓመፃ ኩልኻትኩም ካባይ ምዃንኩም ካበይ? ካበይ ምዃንኩም ኣይፈልጠኩምን እየ፣ ካባይ ረሓቑ እብለኩም ኣለኹ ክብል እዩ። ሕጂስ ካባይ ኣይኮንኩምን ወይ ከዓ ኣይፈልጠኩምን እየ ክብል ከሎ እግዚኣብሔር ሲ ዘይፈልጦ ነገር ኣሎ ማለት ኣይኮነን። እግዚኣብሔር ንኹሉ እዩ ዝፈልጥ። እንታይ ደኣ የዕሩኽተይ ኣይኮንኩምን ማለት እዩ። ኣዕሩኽቱ እንድሕር ደይኮንና ኣይፈልጠናን እዩ። ምስኡ እንተ ደኣ intimate relationship እንተ ደኣ ደይብልና ኣይፈልጠናን እዩ። If we don't commune in English, commune እንተ ደኣ ደይንገብር ኮይና ወይ ከዓ we can ዋላ እውን ከነፀግዖ ንኽእል ኢና። ኮሚኒየን እንተ ደኣ ደይንወስድ ኮይና እውን ክፈልጠና ኣይክእልን እዩ። ንሱ ኣባና ክሓድር ኣይክእልን እዩ፣ ንሕና እውን ኣብኡ ክንህሉ ኣይንኽእልን ኢና ማለት እዩ። ስለዚ ኣይፈልጠኩምን እየ ክብለና ከሎ ሲ ንሕና ኣብቲ ጨንፈር ከም ዝተምሃርናዮ ከዓ ኣብቲ ጉንዲ ስለ ዘይለገብና ኢና። ካብኡ ወፃእ እንተ ደኣ ኮይንና ኣይፈልጠናን እዩ ማለት እዩ። ኣብኡ እንተ ደኣ ለጊብና ኣለና ግን ይፈልጠና እዩ። ስለዚ ሲ እቶም እከይ ዝገብሩ ካብኡ ርሑቕ ምዃኖም ከም ዘይፈልጦም፣ ንሳቶም ከዓ እንታይ ይብል? ነቲ ቃል ኣምላኽ ይፈልጥዎ እዮም። ነቲ ቃል ኣምላኽ ይፈልጥዎ እዮም፣ ምክንያቱ ይፅሕፉን የንብቡን እዮም። እንታይ ደኣ ነቲ ቃል ኣምላኽ ከም ድጥዕሞም ገይሮም እናተርጎሙ እዮም ዝኸዱ። ነቲ ቃል ኣምላኽ ይፈልጥዎ እዮም፣ ንኣምላኽ ይፈልጥዎ እዮም። ንሱ ግን ኣይፈልጦምን እዩ፣ ምክንያቱ ነቲ ቃሉ ነቲ ፅሑፉን ከም ድላዮም ገይሮም እንዳተርጎሙ እዮም ዝኸዱ። እሞ ንዓኣ ከካፍለኩም እየ። Thank you መምህር። እታ ቀንዲ መምህር ዝፀቐጠላ ምንታይ እያ? ካበይ ምዃንኩም ኣይፈልጠኩምን እየ ክብል ከሎ ጎይታ ሲ ስለ ዘይፈልጠና ኣይኮነን። ንሕና እውን እኮ ንፈታዊና ንብሎን ንጎይዳእና ንብሎን ንፈልጦ እንዲና። ልክዕ እዚ ድማ ኣምላኽ ሲ ግደፍ ንሰብ ሲ ፀጉሪ ርእስኹም እንተኾና እውን እንታይ እዩ ዝብለና? ቁፅራት እየን እዩ ዝብለና። ኣይፈልጠኩምን እየ ክብል ከሎ ከምቲ ሓውና ዘብርሆ ብሰናይ ግብሪ ይፈልጠኩምን እየ፣ ብትእዛዘይ ምፍፃም ኣይፈልጠኩምን እየ፣ ብቃለይ ምንባር ኣይፈልጠኩምን እየ። ኮታ በቲ እግዚኣብሄር ዘደልየና ብኩሉ ነገር ሲ እንታይ ኣይፈልጠኩምን እየ። ምክንያቱ ብዙሓት ብስምካ ከምዚ ገርና እንዲና፣ ኣጋንንቲ ውፂና እንዲና፣ ከምዚ ክብሉን እንድዮም። ኣብታ ወንጌል ማቴዎስ ምዕራፍ 25 እንተ ደኣ ርኢናያ እውን ተን መፀዋዕታ እንታይ እየን? ክልተ እየን። ንዑ ናባይ፣ እታ ሓንቲ ኸ እንታይ እያ? ኪዱ ካባይ። እታ ሓንቲ ኣቱም ናይ ኣቦይ ብሩኻት ትብል፣ እታ ካልኣይቲ ድማ ኣቱም ርጉማት። ንኩሎም እዩ ዝፈልጦም። ነቶም ሓደ ብምንታይ ይፈልጦም? ብሩኻት ብምዃኖም ይፈልጦም። ነቶም ሓደ ኸ ብምንታይ ይፈልጦም? ርጉማት ብምዃኖም ድማ ይፈልጦም። ነቦን ንዓይን ስለ ዘይፈለጡ እዚ ክገብርኹም እዮም። ምክንያቱ ንኣምላኽ ትፈልጥ እንተ ደኣ ኾንካ እንታይ ኢኻ ትገብር? ግብሪ ኣምላኽ ኢኻ ትገብር። ሓንቲ ጥቕሲ ክጠቅስ ደስ ብለኒ። ኣብ ቀዳማይ ዮሃንስ ምዕራፍ 3፣ ኣብ ቀዳማይ ዮሃንስ ምዕራፍ 3 ቁፅሪ 10፣ ጽድቂ ዘይገብርን ንሓዉ ዘየፍቅርን ካብ ኣምላኽ ኣይኮነን፣ ውሉድ ኣምላኽን ውሉድ ዲያብሎስን ድማ እንታይ እዮም ኢሉ? በዚኦም ዝግለጹ። ጽድቂ ዘይገብርን ንሓዉ ዘየፍቅርን ካብ ኣምላኽ ኣይኮኑን፣ ውሉድ ኣምላኽን ውሉድ ዲያብሎስን በዚ እዮም ዝግለጹ። እግዚኣብሔር ኣምላኽና፣ ምዕራፍ 3 ቁፅሪ 10 ቀዳማይ ዮሃንስ። ሕጂ ጽድቂ ዘይንገብር፣ ጽድቂ ማለት እንታይ ማለት እዩ? ሓቂ ዘይንገብር። ንሓውና ክብል ከሎ እንታይ ኣዴና ዝወለደልና ወይ ኣቦና ዝወለደልና ድዩ ሓውና? ኣይኮነን። ካብ እግዚኣብሔር ኣቦ፣ ካብ ቤተ ክርስቲያን ኣዴና ድማ ብጥምቀት ተወለድና። ኩልና እንታይ ኢና? ኣሕዋት ኢና ብዓይኒ ኣምላኽ። እሞ ንሓዉ ጽድቂ ዘይገብርን ንሓዉ ዘየፍቅርን ካብ ኣምላኽ ኣይኮነን። ከምዚ እንድሕር ኮይኑ ኣምላኽ ኣይፈልጠናን። ውሉድ ኣምላኽን ውሉድ ዲያብሎስን ሲ በዚኦም ዝፈላለዩ። እሞ ውሉድ ኣምላኽ ምዃንና ኣምላኽ ክፈልጠና፣ ጽድቂ ክንገብር፣ ብፍቕሪ ክንነብር ንኹልና ይርዳኣና። መቸም እዚ ዘመን ሎሚ ፍቕሪ ኩዒታ እተቐብረትሉ፣ ፍቕሪ ድማ ኣማዕዲና ንሪኣ ዝረሓቐትሉ ዘመን እዩ ዘሎ እሞ፣ ንኣምላኽ ድማ ብፍቕሪ ኢና ንፈልጦ እሞ፣ ብኸምዚ ክንነብር እግዚኣብሔር ይሓግዘና። ሕቶ ዝመፀ የለን መስለኒ። ደሓን ናይ ሓንቲ ጥቕሲ ሓውና ዲያቆን መብርሂ ክህበና እዩ እሞ ሕቶ እንተለና ኢዱ ወስ ዘበለ የብልናን። ዲያቆን። ኣነ ሓሳብ ዝፀንሐት ሓፍትና ኤልሳ ክትሓትት ኮላ ማለት እዩ። እቲ ትብዓት፣ ብትብዓት እቲ ቃል ኣምላኽ ዘይምክፋልን ኣብቲ ትብዓት ዘይምንባርን ነገር ውህበት ካብ ኣምላኽ ከም ምዃኑ ኣብተን ዝሓለፋ ምዕራፍ 14፣ 15፣ ሕጂ ካብ ዘለናይ 16 ማለት እዩ። ሕጂ እቲ ቃል እንታይ ዝብል? ኣብ ምዕራፍ 14 እንተርኢና፣ ኣቦ ኣብ ወዲ ምእንቲ ክኸብርሲ ብስመይ ዝለመንኩምዎ ዘበለ ኩሉ ክገብረልኩም። ኩሉ ነገር ብስመይ ዝለመንኩምዎ። ሕጂ እቲ ዝዓበየ ክንልምኖ ኣብዚ ግዜ እዚ ዘድልየና ትብዓት ክንረክብ እዩ። ሕጂ ነቲ ቃሉ ብትብዓት ክንምስክርን ኣብቲ ሓቂ ብትብዓት ጠጠው ክንብልን ነቦ እንድሕር ዘይለመናዮ፣ ብሽም ጎይታ ጌርና እንተ ዘይለሚናዮ፣ ካልእ እንልምነሉ ሽም የለን። እግዚኣብሔር ኣቦ ብጀካ ብሽም ኢየሱስ ካልእ ናብኡ ክቐርብ ዝኽእል የለን። ዝኾነ ይኹን ጻውዒት ብጎይታ ኢየሱስ ክርስቶስ ጥራሕ እዩ ዝስምዐልና። ስለዚ ንምንታይ ኢና ብሽመይ ጌና ኣብዚ ሕጂ ምዕራፍ 16 ወንጌል ዮሃንስ ክሳዕ ሕጂ ሓንቲ እኳ ብስመይ ኣይለመንኩም። ሕጂ እቲ ትብዓት ኩሉ ብሽም ጎይታ ኢየሱስ ክርስቶስ ሲ በቃ ኣብ ሓዊ ተፈቲና ከም ወርቂ ክንጸርስ ኣምላኽ ብሽም ወድኻ ኢየሱስ ክርስቶስ ንልምነካ ኣለና ኢልና ስለ ዘይጸለና ኣብቲ መከራ ጠጠው ክንብል ኣይከኣልን። ነቲ ወርቂ ናብ ሓዊ ዘእትውዎ ሓሙኽሽቲ መታን ክኸውን ኢሎም ኣይኮኑን። መታን ዝበለጸ ክጸሪ ኢሎም እዮም ናብ ሓዊ ዘእትውዎ። ሕጂ ሓጎስኩም መታን ክምላእ ኢለ እየ እዚ ዝነግረኩም ዘለኹ። መታን ክትጸርዩ ኣብቲ ላዕሊ ኸዓ ሓጎስ ኣለኩም። ዳሕራይ መታን ክትሕጎሱ ሕጂ መከራ ክትሓልፉ ናይ ግድን እዩ ኢልና ነዚ ተረዲእናዮ ኣብ ክርስቶስ ኣለና እንተኾይንና ሕጂ ኣብቲ ትብዓት እግዚኣብሔር ኣምላኽ ክድግፈና ብሽም ጎይታ የሱስ ክርስቶስ ሲ ኣብቲ መከራ ኣብ ሓዊ ኣቲና ከም ወርቂ መታን ክንጸሪ ብሽም ወድኻ ኢየሱስ ክርስቶስ ንልምን ኣለና ኢልና ምስ ጎይታ ኢየሱስ ኮይና ንእግዚኣብሔር ኣቦ ኣእዳውና ክሳብ ዘየልዓልና እቲ ትብዓት ክመጽእ ኣይክእልን። ኩሉ ብጸሎት ጥራሕ እዩ ዝወሃብ። ኣይለመንኩምን ኣይተዋህበኩምን። ስለዚ ለምኑ ክወሃበኩም እዩ። እቲ ብርቱዕ ዝመስል ኩሉ ውህበት ኣምላኽ ንኣምላኽ ምግልጋል እንታይ እዩ ዝብል? ኣቦ ኣብ ወዲ ምእንቲ ክኸብር። ወላ እቲ ዝለመናዮ ኩሉ ዝህበና እግዚኣብሔር ኣቦ ዝኸብረሉ እንተኾይኑ ጥራሕ። ኣቦ ኣብ ወዲ ምእንቲ ክኸብር። እቲ ግሎሪ ንኣምላኽ እዩ። ሕጂ እቲ ንጽልዮ ጸሎት ብኩሉ ኣቦ ኣብ ወዲ ምእንቲ ክኸብር ሲ ብሽም ጎይታ ንጽሊ ኣለና። ኩሉ ዝለመናዮ ዘበልና ከዓ ኩሉ እዩ ዝብል ዘሎ። ኣየናይ እቲ ኩሉ? እቲ ኣቦ ዝኸብረሉ ዘበለ ጥራሕ ማለት እዩ። ኣብቲ ላዕሊ ኣየናይ ምዃኑ ነጊሩና ኣሎ። ስለዚ እቲ ኣቦ ብኸመይ ክኸብር ይኽእል? ኣቦ ክኸብረሉ ዝኽእል ከምቲ ጎይታ ዝተመላለሶ ክንመላለስ እንተኽኢልና ኢና። ስለዚ እቲ ትብዓት እውን ብጎይታ እንተጸሊኻ ጥራሕ እዩ ዝርከብ። ብጎይታ ስለ ዘይጸለና ኢና ዘይረኸብናዮ ኢለ ክሓስብ ጸኒሐ እሞ ኣምላኽ ትብዓት ይሃበና። Thank you። ሕራይ፣ ማማ ኤልሳኢድ ክውፂ ከለኺ መስለኒ። እዋኒ ጽቡቕ ትምህርቲ እንዲና ንምሃር ዘለና። ኣዝዩ ግሩም ዝኾነ መግለጺ ሂቡ ሓወይ ቅድመይ ጸንሐ። ሕጂ ናይ ብሓቂ ከዓ ከምኡ እዩ። ብዙሓት ሰባት ኣነ ኣለዉ ዝፈልጦም፣ ምክንያቱ እቲ ዕድመይ መሰተ ቀዳሞት ስለ ዝኾንኩ፣ ዝፈልጦም ኣለዉ ዲያቆናት ዝነበሩ፣ ክምርዓዉ መርዓኦም ሳክሰስፉል ኣይኮኑን፣ ቅሽነቶም እተርፎም ገለ፣ ግን መክሊት ኩሉ ግዜ ኣለዎም ኢለ ዝግምቶም፣ ወይ ከዓ ብገለ ምክንያት ኣገልግሎት ይጅምሩ እሞኒ እቶም ዝፀፍዑ ፅፍዕ ፅፍዕ ምስ ኣበልዎም ሲ ፍርሕ ኢሎም ግድፍ ዘብልዎ። ሓራነ ብጣዕሚ እየ ዝሓርቕ በቲ ሊቅነቶም በቲ ፍልጠቶም ገለ ብጣዕሚ ሓርቕ። ንምንታይ ኹም ኣትሊስት ካልእ ስትረፍ ማህሌት ዘይትምህርዎም ነዞም ክመሃሩ ዝደልዩ? ቅኔስ ሕራይ ትመሃሩ፣ ኣትሊስት እቲ ቅዳሴ እቲ ዜማ፣ ዜማ እኮ ቀሊል ኣይኮነን ንክተፅንዖ፣ ከምኡታት ዋላ ክትምህሩ ዘይትደልዩ ኢለ በብግዲኦም ከዛርቦም ከለኹ፣ ምክንያቱ ቅንኣት እንድዩ ዝስምዓኒ ኩሉ ግዜ። ድሓር ከዓ እቲ ፍልጠቶም እቲ ክእለቶም ስለ ዝፈልጥ ናይ ዝተፈላለዩ ሰባት እየ ዝዛረብ ዘለኹ ኣብ ዝተፈላለየ ቦታ ክብሎም ከለኹ በቃ ስልችው ዝበሎም ሕርቕ ኢሎም ኣብ ወድቕ ዘበልዎ ጥራሕ ኣብ ፀሎቶም ሰሚሮም በቃ እታ ግቡኦም ኣብ ቤተክርስትያን ከይዶም እታ ኣብ ገዝኦም ኮይኖም እታ ናይ ሰዓታት ፀሎቶም እታ ንገሊኦም ገይሮም ኣኺልዎም። እዚ እኹል ኣይኮነን እናበልኩ ኩሉ ግዜ ይግስፆም እሞ ካብኡ ተላዒለ እየ እዛ ዓንተወይ ዝበልክዋ። ኣለዉ ሰባት ምስ ክንደይ ክእለቶም በቲ ሓንሳእ ዝተፀፍዕዎ ድዩ ወይ በቲ ሓንሳእ ዕንቅፋት ኣብ ህይወቶም ዘጋጠሞም ከም ዝበልኩኹም ተመሪዖም ዝፈትሑ ይኾኑ እሞ ድሓር ይደሃሉ ገለ ብጣዕሚ ዘሕዝኑኒ ክንደይ ፍልጠት ክእለት ዘለዎም። ስለዚስ እንተኽኢለ ንገሊኦም ሲ ክመልሶም እብል ኣለኹ እሞ እግዚኣብሔር ይሓግዘኒ። ኣብቲ ካልእ ስትረፍ ክምህሩ ከምዚ ማህሌት ድዩ ቅዳሴ ድዩ ዲያቆን፣ ሓደ ዲያቆን ናብ ቅዳሴ ንኸተብፅሖ እኮ ብዙሕ ፃዕሪ የድልየካ እዩ። እቲ ዜማስ ቀሊል ነገር ኣይኮነን እሞ ከምኡ ክገብሩስ እግዚኣብሔር ይሓግዘና ንኩልና። የቐንየለይ ፅን ኢልኩም ሰማዕኹምኒ። እግዚኣብሔር ይመስገን። ንዓና ካብ ውድቀት የድሕነና፣ እቶም ከይንደክም እውን ሓይሊ ሃበና፣ ደኺሞም ንዘለዉ ድማ እግዚኣብሔር ሓይሊ ይሃበልና። እንታይ እዩ፣ ፍልጠት ትብዓት ይሓትት እዩ። ነዛ ክትብልያ ዝፀናሕኺ ማማ ኤልሳቤጥ ትድግፈና ጥቕሲ ሲ ኣብ ግብሪ ሃዋርያት ምዕራፍ 4 ካብ ቁፅሪ 18 ክሳብ 20፣ ፀዊዖም ድማ ብስም ኢየሱስ ክርስቶስ ንሓደ እኳ ከይነግሩ ወይስ ከይምህሩ ኣዘዝዎም። ጴጥሮስን ዮሃንስን ግና ንሕናስ ነቲ ዝረኣናዮን ዝሰማዕናዮን ምዝራቡ ክንሓድግ ኣይኮነልናን እዩ እሞ፣ ካብ ንኣምላኽ ንዓኻትኩም ምእዛዝ ኣብ ቅድሚ ኣምላኽ ቅኑዕ እንተኾይኑስ፣ ስለዚ ባዕልኻትኩም እንታይ ግበሩ? ፍረዱ። ዓለም እኮ ተኽኢላ እንታይ እያ? ስቕ በሉ እኮ እያ ትብለካ። ግደፍ ንበዓል ጥዕናሲ ኣብቲ ወንጌል ማቴዎስ እቶም ክልተ ዓይነ ስቡራት ክርስቶስ በቲ ከባቢ ክሓልፍ ምስ ሰምዑ እንታይ እዮም ገሮም? ወዲ ዳዊት መሓረና ኢሎም ክጭድሩ ከለውሲ፣ እዋእ፣ የዒንቲ ዕዉራት ዝኸፍት ኩሉ ዝኽእል ኣምላኽ ይሓልፍ ኣሎ እሞ ትፅውዑ ዘለኹም ንዑ ኢሎም እንታይ እዮም ገብርዎም ነርዎም? ናብ ኣምላኽ እዮም ከቕርብዎም፣ ናብ ጎይታ እዮም ከቕርብዎም ነሮም። ብኣንፃሩ ግን እቶም ሰባት እንታይ እዮም ገረሞም? ስቕ በሉ ኢሎሞም። እሳቶም ግን ኣዝዮም መሊሶም ድምፆም ዓው ኣቢሎም እንታይ ገበሩ? ጨደሩ እሞ ክርስቶስ ድማ ደው ኢሉ እንታይ ክገብረልኩም ትደልዩ ኣለኹም? ጎይታይ ክንርኢ ከምኡ ከም ዝገብር ትኣምኑ ዲኹም? እወ፣ እምነትኩም ኣሕወየትኩም። ሕጂ ከይሰራሕኻ ምግጋይ የለን፣ ከይፀሓፍካ ምድምሳስ የለን፣ ከይተንቀሳቐስካ እውን ምዕንቃፍ የለን። ክትሰርሕ ክትጅምር ከለኻ ምሳኻ ዝትስእ ነገር ድማ ኣሎ። ክርስትና እኮ ሻኻ ኣይኮነን። ክርስትና እኮ ሶፋ ንሶፋ ወይ ድማ ካርፔት እንዳረገፅካ ዝኽየድ ኣይኮነን። ክርስትና እሾኽ ትረግፀሉ እዩ። ምልስ ኢልና ሰማእታት ክንብል ከለና ክንዝክር ከለና እኮ ቀሊል ዋጋ እኮ ኣይኮኑን ከፊሎም። ንሳቶም እኮ እዮም ንዓና መስትያትና። እሞ ሕጂ እውን ንሕና እውን እዚ ማማ ኤልሳ ዘምፃቶ ንኩልና ኣብቲ ዘለናዮ ክንፀንዕ፣ ነቶም ዝወደቑ ከይንወድቕ ክንመሃረሎም፣ ነቶም ብዓወት ብመንፈሳዊ ሓይሊ ወፂኦም ዘለዉ ድማ ንሕና ድማ ንዓታቶም ጠሚትና ሓይሊ ረኺብና ብመንፈሳዊ ዓወት ክንወፅእ ድማ ካብ ኩሉ ኢኻ ትምሃር። ከይትወድቕ ካብቶም ዝወደቑ፣ ክትዕወት ድማ ካብቶም ዝዕወቱ። እሞ ስቕ በሉ ወይ ከምዚ ዝበልክዮ ገለ ኢሎሞም ካብ ቤት እግዚኣብሔር። ብመሰረቱ ናብ ቤት እግዚኣብሔር ክትከይድ ከለኻ ሰብ ደሊኻ ኣይኮንካን ትኸይድ። እንታይ ደኣ እግዚኣብሔር ደሊኻ ኢኻ ትኸይድ። ኣብ ቤት እግዚኣብሔር ዕንቅፋት ኣብ ኩሉ ነገር ክጸንሓና ይኽእል እዩ እሞ፣ ጸዊዖም ድማ ብስም ኢየሱስ ክርስቶስ ንሓደ እኳ ከይነግሩ ወይስ ከይምህሩ ኣዘዝዎም። ንሳቶም ግና እንታይ እዮም ኢሎሞም? ካብ ንኣምላኽሲ ንሰብ ምእዛዝ ወይ ድማ ካብቲ ዝረኣናዮን ዝሰማዕናዮን ምዝራቡ ክንሓድግ ኣይኮነልናን እዩ፣ ኣይኮነልናን እዩ። እዚ ንሕና ድማ፣ እዚ እዩ ንዓና ድማ መምሃሪና ማለት እዩ። ብዘይ ነቲ ዝረኣናዮን ዝሰማዕናዮን ሲ ካብ ምዝራቡ ክንሓድግ ወይ ክንቁጠብ ሲ ኣይኮነልናን እዩ ክንብል ንዮሃንስን ንጴጥሮስን ንኩሎም ቅዱሳን ናይ ትብዓት መንፈስ ዝዓደለ እግዚኣብሔር ንዓና እውን ናይ ትብዓት መንፈስ ይዓድለና። ምክንያቱ ከምቲ ሓውና ዲያቆን ዝብለና፣ ኣቐድም ኣቢሉ ዝበለና፣ መጀመርያ ስለ ትብዓት ክንጽሊ ክንክእል ኣለና። ካብ ከይፈለጠ ዝወደቐ እናፈለጠ ፈሪሑ ዝወደቐ ይበዝሕ። እቲ ከይፈለጠ እሞ ምስ ፈለጠ እኮ ክትስእ እዩ። እንዳፈለጠ ተወዲቑ ፈሪሑ ግን እንታይ ክትገብሮ ኢኻ እሞ? ካብ ኩሉ ፍርሓት ፈውሲ የብላን። ፍርሓት ፈውሲ የብላን። ፍርሓት ንኣምላኽ እምበር ፍርሓት ንኻልእ፣ ንበዓል ግዜ፣ ንሃብታም፣ ንበዓል ስልጣን፣ ንሓያል፣ ንዝኾነ ነገር ዝመፀካ ትፈርሕ እንድሕር ኮንካ ፍርሓት ፈውሲ የብላን። እሞ መንፈስ ፍርሓት ኣባና ከይሓድር። ምክንያቱ ኣምላኽሲ መንፈስ ትብዓት፣ መንፈስ ሰላም እምበር መንፈስ ፍርሓት ኣይሃበናን ኢሉ። ክንፈርሕ እንተኮይንና እኮ ናይ ዓለም እምበር ናይ ኣምላኽ መንፈስ ኣይኮንናን ንቕበል ዘለና። እሞ ዝያዳ ኩሉ ናይ ፍርሓት መንፈስ ከይሓድረና ናይ ትብዓት መንፈስ ክሓድረና እንታይ ክንገብር? ክንጽሊ፣ ተቢዕና ድማ ክሳዕ መወዳእታ ኣብኡ ክንጸንዕ ድማ እግዚኣብሔር ንኹልና ይሓግዘና። እንታይ ኢሉ ሃዋርያ ጳውሎስ ኣብ ገላትያ 3:3? ኣቱም ሰብ ገሊላ ብመንፈስ ጀሚርኩምሲ ብእንታይ ዶ ብስጋ ዶ ትውድኡ ኣለኹም ኢልዎም። ዳርጋ ዘይጅምር እኮ የብልናን። ግን ከምዚ ማራቶን ክትሪኦም ከለኻ 1000 2000 እሞ ይብገሱ። ገሊኦም 1 ማይል ምስ ከዱ፣ ገሊኦም 2 ማይል ምስ ከዱ፣ ኣብታ መወዳእታ ክንደይ ኢኻ ትርኢ? ቁሩብ ውሑዳት ኢኻ ትርኢ። እቶም ዝተበገሱ ዝጀመሩ ግን ብዙሓት እዮም። እሞ ኣቱም ሰብ ገሊላ ብመንፈስ ጀሚርኩም ዶ ብስጋ ክትውድኡ ትደልዩ ኣለኹም? ሕጂ ብመንፈስ ጀሚርካ ብስጋ ክትውድእ ዝገብረካ ሓደ ነገር እንታይ እዩ ንብሎ ዘለና? ፍርሓት እዩ። ምክንያቱ መንፈሳዊ ኤልካ ጉዕዞ ምስ ጀመርካ ኣብ ቅድሜኻ እንታይ ኣሎ? ተፈላለየ ነገር ኣሎ። እሱ ርኢኻ ንድሕሪት ትምለስ ተኾንካ ብመንፈስ ጀሚርካ ብምንታይ ትውድእ ኣለኻ? ብስጋ ትውድእ ኣለኻ። እሞ ብመንፈስ ጀሚርና ብመንፈስ ክንውድእ፣ ምስ ኣምላኽና ጀሚርና ምስ ኣምላኽና ክንውድእ፣ ብትብዓት ጀሚርና ብትብዓት ድማ ክንውድእ ኩሉ ግዜ እንታይ ክንገብር ይግብኣና? ክንጽሊ ይግብኣና። ምኽንያቱ ከጽድፍ ዝደሊ ዝደፍእ ብዙሕ እዩ። ንክርስቶስ ከጽድፍዎ ደለዩ እኮ እዩ ዝብለና እቲ ጽሑፍ። ንክርስቶስ ከጽድፍዎ እንድሕር ደልዮም ደኣ ንዓና እሞ ዕንክሊል የብሉና። ስለዚ እኮ እዩ ኣቐዲሙ ክርስቶስ ዓለም ንዓይ ስለ ዝጸልኣትኒሲ ንዓኻትኩም ድማ ናተይ ስለ ዝኾንኩም ጸልኣኩም እያ። ዓለም ነቶም ናተይ እያ ትፈቱ። ዓለም ንክርስቶስ ብምንታይ እያ ጸሊኣቶ? ብሓቅነቱ። ብሓቅነቱ። እሞ ኣቱም ሰብ ገሊላ ብመንፈስ ጀሚርኩም ዶ ብስጋ ክትውድኡ ትደልዩ ኣለኹም? እሞ ምእንቲ ከይትዕንቀፉ እየ እዚ ዝነገርኩኹም። ካብ ቤት ጸሎቶም ከውጽኡኹም እዮም። እረ ዝቐተልኹም ዘበለስ ንኣምላኽ ኣገልግሎት የቕርብሉ ከም ዘሎ ዝመስሎም ግዜ ክትመጽእ እያ። ነቦን ንኣይን ስለ ዘይፈለጡ እዚ ክገብርኹም እዮም። ግዜኦም ምስ በጽሐት ኣነ ከም ዝበልኩኹም ምእንቲ ክትዝክርዎ ግና እዚ ነገርኩኹም። ምሳኻትኩም ስለ ዝነበርኩ እየ ካብ መጀመርታ እዚ ዘይነገርኩኹም። ነዘን ኣርባዕተ ጥቕሲ ኢና ከምቲ እግዚኣብሔር ዘብርሃልና ከነስተንትነን ጸኒሕና እሞ ናይ ዝመጽእ ዘሎ ሰሙን ሰባት ድማ ይግበረና። ዝያዳ ድማ መምህርናን ኣቦናን መጺኦም ኣቦይ መርጌታ ድማ ዝያዳ ተወሳኺ ኣስፊሖም ድማ ክውስኹልና ንኹልና ናይ ሽዑ ሰባት ይግበረና። ንሓውና ዲያቆን ሮቤል፣ ንሓውና መምህር፣ ንኹልኹም ኣሕዋትን ኣሓትን ኣብዚ ኣቦታትን ኣዴታትን ኣብዚ ዙም ምሳና ሓቢርኩምና ዘምስኹም ኩልኹም ድማ እግዚኣብሔር ዘመን ኣገልግሎትኩም ይባርኽ። ካብዚ ዝተምሃርናዮ ድማ ገለ ሒዝና ኣብ ህይወትና ከነንጸባርቆ ብመንፈስ ድማ ክንዓብየሉ ሓደ ስጉምቲ ድማ ንቕድሚት ክንስጉመሉ ድማ ንኹልና እግዚኣብሔር ይርድኣና። ምኽንያቱ እቲ ዝፈስስ ዘሎ ቃሉ፣ እቲ ከም ዝናም ኣብ ልዕሌና ዝወርድ ዘሎ ቃሉሲ ኣምላኽ እንታይ ስለ ዝደለ እዩ ቃሉ ዝዘርኣልና ዘፍስሰልና ዘሎ? ክንፈሪ ስለ ዝደለየና እዩ። በቑልና ስቕ ዘይኮነስ በቑልና ክንዕንብብ፣ ክንፈሪ፣ ፍሬና ክርኢ እግዚኣብሔር ይደሊ እሞ እግዚኣብሔር እግዚኣብሔር ክሕግዘና ፍቓዱ ይኹነልና። ሓንቲ ጽብቕቲ ጥቕሲ መዕጸዊ ክትከውን ኢሉ ሓውና መምህር ዝሃበኒ ብኣገርና ክንዓጹ ኢና። ዕብራውያን 12 ቁጽሪ 2፣ ናብቲ ሕፍረት ንዒቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰ፣ ኣብ የማን ኣምላኽ እተቐመጠን ጀማሪ እምነትናን ደምዳሚኣን ኢየሱስ ንጠምት። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ናብ ካልእ ተርኢና፣ ርኢናዮ ዝሓደርና ጽባሕ ኣይንሪኦን ኢና። ንግሆ ዝረኣናዮ ካልእ ተኾይኑ ንምሸት ኣይጸንሓናን እዩ። እሞ ናብቲ ሕፍረት ንዒቑ፣ እዛ ዓለም ክብረት ድዩ ረኺብላ ክርስቶስ? ክብረት ኣይረኸበላን። ንሕፍረታ ኒዕቑ ግን ስለቲ ቅድሚኡ ዘሎ ሓጎስ ኢሉ ኣብ መስቀል ዝተዓገሰ። መን ክሕጎስ እዩ ክርስቶስ ኣብ መስቀል ዝተዓገሰ? ንሕና ክንሕጎስ። ኣብ የማን ኣምላኽ እተቐመጠ ጀማር እምነትናን ደምዳሚኣን ንኢየሱስ ንጠምት። ልክዕ ከምታ ኣቱም ሰብ ገሊላ ብመንፈስ ጀሚርኩም ዶ ብስጋ ክትውድኡ ትደልዩ ኣለኹም ዝብል፣ ንክርስቶስ ምሸት ጠሚትና ንጎጉና ንኻልእ ተጠሚትና እንታይ ኢና ንኸውን? ንወድቕ። እሞ ነቲ ኣብ የማን ኣምላኽ ዘሎ ኣብ መስቀል እተዓገሰ፣ ሓዘና ናብ ሓጎስ፣ ሞትና ናብ ህይወት፣ ሕስረና ናብ ክብረት ክቕይር ኢሉ ኣብ መስቀል ተሰቒሉ ዝተዓገሰ፣ ሕጂ ድማ ኣብ የማን ኣምላኽ ዘሎ ጀማሪ ዘይኮነ ደምዳሚ፣ ደምዳም እምነትና ተላይ ዝኾነ ክርስቶስ እናጠመትና ክንነብር እግዚኣብሔር ይሓግዘና። ዝያዳ ነስተባህለላ። ጀማሪ ብዙሕ እዩ። ጀሚርካ ምውዳእ እዩ እቲ ቁም ነገሩ። ጎይኻ ምቕዳም እዩ እቲ ቁም ነገሩ። ተዘሪእካ ምፍራይ እዩ እቲ ቁም ነገሩ። እሞ ንናይ ዓለም ዝኾነ ነገር ርኢና ካብ ውድቀት ክንድሕን ናብቲ ጀማር እምነትናን ደምዳሚኣን ዝኾነ ክርስቶስ ዝጥምታ ነፍሳት ንዓይ ንዓኹም እግዚኣብሔር ክህልወና ጎይታ ባዕሉ ክሕግዘና ሰናይ ፍቓዱ ይኹነልና። ሰዓትና እውን ኣብዚ ኣኺላ ኣላ። ስለ ተሳትፎኹም እግዚኣብሔር ዘመን ኣገልግሎትኩም ይባርኽ። ብጸሎት ክንዓጹ ኢና። ኩልና ሓንሳብ ንጸሎት ካብ ዘዘለናዮ ሓፍ ንበል። መጽሓፍ ቅዳሴ። ምእንቲ ሰላም ዝጽለ ጸሎት። ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ፣ ምእንቲ ሰላምን ዝሓንትን ልዕሊ ኩሉ ዝኾነት ቅድስቲ ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እትሕዝ እግዚኣብሔር፣ ንልምነካን ማልደካን ኣለና። ኦ ንጉስ ሰላም፣ ሰላም ሃበና። ኩሉ ሂብካና ኢኻ እሞ ኦ እግዚኣብሔር ኣጥርየና። ጸጋኻ እውን ኣፍሰልና። ጀካኻ እንፈልጦ ባዕዳ ኣምላኽ የብልናን። ቅዱስ ስምካ ንሰምን ንጽውዕን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ነፍሲ ኩልና ኣሕድር። ኣብዚ ዓለም እዚ ምንባርና ብሰላም ሓሉ። ንኩሎም መራሕትን ሰበ ስልጣንን ብቅዱስ ስምካ ሰላም ሃቦም። ኣብ ዙርያና ንዘለዉ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘለዉ ጎረባብትናን ብኹሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኹሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ንጉስ ሰላም ንስኻ ኢኻ እሞ ሰላምካ ሃበና። ጎይታ ምሕረት ንስኻ ኢኻ እሞ ብዓይኒ ምሕረትካ ጠምተና። ኣብ ቤትካ ተረኺብና ቃልካ ክንመሃር ኢና ጸኒሕና እሞ ቃልካ ፈሊጥና ንዓኻ ዘፍልጥ ግበረልና። ቃልካ ፈሊጥና ንዓኻ ተዘይፈሊጥና፣ ቃልካ ፈሊጥና መገድኻ ተዘይፈሊጥና፣ ቃልካ ፈሊጥና ድማ ብመንፈስ ተዘይዓቢና፣ ቃልካ ብምፍላጥ ጥራሕ መድሓኒት ኣይኮነናን እሞ እቲ ንፈልጦ ቃልካ ንዓኻ ክፍልጠና፣ እቲ ንፈልጦ ቃልካ መገድኻ ክፍልጠና፣ እቲ ንፈልጦ ቃልካ ድማ ብመንፈስ ኣዕብዩ ናብ ሰማይ ከጠምተና እስኻ ሓግዘና። ብጀካይ ሓንቲ ነገር ከተስልጡ ኣይትኽእሉን ኢኹም። ነቲ ሕገይ ለይትን መዓልትን እንተተሰንተንኩሞ ግን ኩሉ ትገብርዎ ክሰልጠኩም ኢልካና ኢኻ እሞ ኩሉ ንገብሮ ክሰልጠና ኣባኻ ኣብ ተስልጥ ኣምላኽ እንተለና ኢና እሞ ካባኻ ዝፈሊ ኩሉ ነገር ኣርሕቐልና። ንዓኻ ዘይከውን ንዓና ኣይከውንን እዩ እሞ እቲ ንዓኻ ዝኸውን እንተላይ ንዓና ኸውን እዩ እሞ ኣብ ህይወትና ንዓኻ ዘይከውን ኩሉ ነገር ቆሪፅካ ደርብየልና። ቅዱስ እግዚኣብሔር ኣምላኽና ምእንቲ ከይንዕንቀፍ ተዓቂፍና ድማ ከይንወድቕ ኢኻ ኣቐዲምካ ቃልካ ትምህረና ዘለኻ እሞ ከይንዕንቀፍ፣ ከይንደክም፣ ከይስልችወና ናባኻ ትጥምት ነፍሲ ሃበና። ናባኻ ቃልካ ሰሚዐን ናባኻ ዘስተብህላ ነፍሳት ንኹላትና ዓድለና። ከምዚ ንዓና እዚ መኣዲ ህይወት እዚ ከፊትካልና ዘለኻ ብዙሓት ድማ ቃልካ ክሰምዑ ክመሃሩ እናደለዩ እዚ ዕድል እዚ ዝሰኣኑ ብዙሓት ኣለዉ እሞ ንዓታቶም ሃበልና፣ ንዓና ድማ ከምቲ ዝሃብካና ክንነብረሉ እስኻ ሓግዘና። ሰላም ኣውዒልካና ኢኻ ነመስግነካ። ሰላም ድማ ሓድረና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። እዚ ኣብ ሃገርናን ከባቢናን ዘሎ ውግእን ወረ ውግእን ድማ እስኻ ቁረልና። ይኣኽለኩም በለና፣ ይኣኽለኩም በለና፣ ይኣኽለኩም በለና። ኩሉ ነገር እንሓስቦ ድማ እስኻ ስልጠልና፣ እንደልዮ ድማ እስኻ ሃበና። እግዚኣብሔር ኣምላኽና ዝወለድናዮም ኩሎም ባርኸልና፣ ንዓኻ ዝኾኑ ግበረልና። ነፍሲ ኣዴና፣ ነፍሲ ባርያኻ ሃረገወይን ናይ ነፍሲ ዕረፍቲ ሃበልና። ምስ በዓል ኣቦና ኣብርሃም፣ ኣቦና ይስሐቅ፣ ኣቦና ያዕቆብ ኣንብረልና። ሕዙናን ኣጸናንዓልና፣ ሕሙማን ፈውሰልና፣ ጠመይን ጸምኡን ዝምጽኣልና፣ ብስጋ ብነፍሲ እተኣስሩ ፍትሓልና። ብዙሓት ኣለዉ ቀትርን ለይትን ዘይፈልጡ ኣብ ጎዳጉዲ ዝጸልመቶም እሞ ጸልማቶም ቀንጢጥካ ብርሃንካ ኣብርሃሎም። ጸበብኦም ኣርሒቕካ መሰረሆ ፍጠረሎም። እግዚኣብሔር ኣምላኽ ናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማይታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራይ ኃጢአት ደምሳሲ አበሳ ወልዱ ለብሩክ ከሳቴ ብርሃን አንትሙ አቡየ ካህናት ወአቡየ ዲያቆናት ዕዱኣን ሳይሩግ ሕፃናት በበስምክሙ ኩኑ ፍቱሓነ ወንጹሃነ ይረስየነ ቅዱሳን ሰማያት። እግዚኦ መሐረነ ክርስቶስ መልዓ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ዝሓለፈ መሓረና፣ ብዝመጽእ ድማ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ብሩኽ ለይቲ ይግበረልና። ኩልኹም ድማ ስለ ኣገልግሎትኩም እግዚኣብሔር።